deadliest conflict of the 21st century isn't happening in the Middle East. It's actually happening in Africa. 4 years after one of the continent's most devastating civil wars finally ended, Ethiopia may be sliding back toward the abyss. Sporadic fighting has broken out in the Tigray region between forces loyal to the Tigray People's Liberation Front and the TPLF and the Ethiopian Federal Army. So here's the background. The TPLF, which controls Tigray, fought a brutal 2-year war against the federal government from 2020 to 2022. They killed hundreds of thousands. A peace deal ended it, but it was never fully implemented. And the TPLF has since pushed out the interim administration that was created by that deal and retaken control of the region. So now both sides are back at each other's and are choosing, and some actually. كم سمعوا زلهم أميديانا إسرائيل دوت صبصابين عن رجالنا أبعلمنا تزخف كوينات أبز زبانزي أما كلام مبرق دي كونه أب إثيوبيا يقاتيمو حج ما كالا يجزي كوينات زينك من لسيز بحال زلو إثيوبيا حجونا كبيت كوينات خيط كم زلاي زبل زلو انتو وحده تكويناتنا إثيوبيا يحقسنا كبلكم أيكل نيجن أبزاز أبزيا مسير إيرتران إثيوبيا ناب كبيت كوينات يخدال لوا زبل زربا إنها تعاليه متسالو تبديهم ما تزربا لسه على الله سبحانه زلو خي إيرتران إثيوبيا ناب كبيت كوينات يخدال لوا زبل زربا ننوح وانتي مينستريم ميديا عبلي الوضع رمزنا تايكل جميرة مالو إثيوبيا ناب كبيت كوينات خيد الله بتقراي نخبيت كوينات مدلواتي جنبركم زلهم زبل زلو نتناي سراويتنا إيرتران حزب إيرتران حزب تقراين أب زالم بس هزو قبرو دما كم حدا عقد داسي كاسكاسنا كوينات جيروم كأرض ويمز في التنزلو again there are many ብዙሕ ኣክተራት እዮም ዘለዉ ኣብዚ ጉዳይ እዚ ነቲ ኩነታት እዚ ክጠማዝዎ ዝፍትኑ ዘለዉ ግን ኣብዚ እዋን ዝርድኡ ዘሎ ወይ እውን ብዓብዩ ዘይዝረብ ብዓብዩ ካብ ምዝራብ ዝሕትል ኢሉ ዘሎ ነገር እንተሎ ኤርትራን ኢትዮጵያ ናብ ኩናት ከኣትዋየን ዝብል ዘረባ እናጎደለ እዩ ዝኸይድ ዘሎ ብግምጣሉ ኤርትራ ናሓይለት ትመፃላ ዲፕሎማስያዊ ድጋፍ ትረክባላ ከምዚ ትኸውናላ ዝብል ዘረባ ተደጋጋሚ ንሰምዕ እንተቲ ካልእ ዝብልዎ ዘለዉ ድማ ብኡ መንፅር ክመላለስ ንሰምዕ ኣለና ስለዚ ሃገርና እንተወሓደ ካብቲ ናይ ሜይንስትሪም ሚድያ ቀፃሊ ni ዘርከበ ዝዕንድረሉ ዝነበረ ጉዳይ ወፂና ናብ ምንታይ ኣቲና ኣለና ናብ እንተ ዋሕደ ናይ ካብትናቶም ሜይንስትሪም ሜይን ፎከስ ዝነበርና ንጎም ሸትም ብዛዕባና ዝዛረብዎ ዝነበሩ ካብ ወፂና ገለ ነገር ወላ እኳ ንዓና ገዲፎም ክኸዱ ዘየጥመሎም እንተኾነ ግን እንተ ዋሕደ ንሕና ካብትናቶም ዘረባ ቁርብ ዘዕረፍና ንመስል ኣይከኖ ኤርትራ ጠቕላላ ወፂ ኣላ ኢለ ክነግረኩም ኣይክልኒ ምክንያቱ ብዘይ ኤርትራ እቲ ዜና ናይ ዛቀርን ኣፍሪካ ፅቡቅ ኣይከይድን እዩ ብፍላይ እቲ ዜና ናይ ኢትዮጵያ ብዘይ ኤርትራ ፅቡቅ ኣይከደሎምኒ ኢትዮጵያ ትፈርሳላ ክብሉ ተኮይኖም እንተዋሕደ ንኤርትራ ኣብኡ ክእትዋሎም ኣብታ ኣጀንዳ እሞ ንኤርትራ ንሽተይ ክትሃርማ ክትክእል ኣለካ ተዘየለ ኢትዮጵያ በይና ትፈርስ ምህላዋ ንኤርትራ ኢንዳይሬክት ሓያል ዝገብራ ሱዳን ይፈርሳሎ ወይ እውን ኣብ ኩናት ሕተት ኣሎ ኢትዮጵያ ኣብ ኩናት ሕተት ኣሎ የመን ኣብ ኩናት ሕተት ኣሎ ኤርትራ ኣብቲ ቦታ ዝበለፀት ሃገር እያ ምባል ኣዝዩ ከቢድ እዩ that's why ኤርትራ ንበይና ፅቡቃላ ንኸይብሉ እቲ ዞባቲ ናብ ከቢድ ኩናት ይኸይድ ኣሎ ኤርትራ ኢትዮጵያ ናብ ኩናት ክኸዳ ይኸላየን ገለ ዝብል ዘረባ ብምትካእ ነቲ ዘሎ ኩነታት ኩሉ ግዜ ንኤርትራ ኢንክሉድድ ኣብቲ ናይ ፀገም ባይታ እናኣከብካ ኣብ ጉዳይ ናይ ሱዳን ኢትዮጵያ ዳርጋ ኣብቲ ኩናት ናይ ሱዳን ኣትያ እያ ዘላ ነዚ ነገር እዚ ባላንስ ንመትሓዝ ንኤርትራ ድማ ምስ ሰራዊት ናይ ሱዳን ትተሓጋገዝ እያ ዝብል ዘረባ ትድርቢ ኣብ ጉዳይ ናይ ገለ ክኸውን ከሎ ንኤርትራ ኩሉ ግዜ ኣብቲ ናይ ፀገማት እትው ኣቢልካ ሽም ኤርትራ ምፅያ እዚ ሓደ ካብቲ ሊቅነት ዘለዎም ይታርሲ ቶም ሜይንስትሪም ሚድያ ወላ ብዛዕባ ኤርትራ ክዛረቡ ተደልዮም እሱ ትዘረቡ about why everybody is fighting. I mean, what are the goals of these different groups? Thank you for having me. Well, to understand the crisis, we must look at how Ethiopia was organized in the past. So from 1991 to 2018, the country was governed by a coalition which was dominated by the TPLF. And they created a system of, we can call it an ethnic federalism. It's a model that divided Ethiopia into different regional states based on the language and ethnic identity. And it gave these groups the constitutional right to govern themselves locally. However, this system also created a deep contradiction. انت واحد كساب تحجي قليس وازلهم سير ترازة تحت أقام زي مقلاسو كم تبغى يرنينا نقطره أتتقام ما تيزلو كابيز بقاسي نحريل كابتي شن شاطر من تسعة حدا زجبروا دحري حبديش كوليشن ويكا لفنت من قست مقامو يحرق ملاتيو كاب تسعة همشان بيلم دمانة تقوام فدرال إثنيك فدراليزم كابزة تاتاتو بوز بقاسي تسعة مهنيات تهاجر ناب إثنيكاوي بقام كان
መንነትን ዝተመቃቀለ ዞባታት ስለ ዝገበሩ እቶም ዞባታት ድማ ኣክንደነቲ ሃገራዊ ስምዒት ዘማዕብሉ ናቶም ናይ ዞባዊ ስምዒት ከማዕብሉ ስለ ዝኽኣሉ ናይ ብሔሮምን ናይ ዞቦኦምን ናይ ክልሎምን ጥራይ ዝያዳ ስምዒትን ባንዴራን ስለ ዘገድሶም ዘዝመፅ ናብቲ ስልጣን ድማ ንናቱ ኣጀንዳ ንናቱ ህዝቢ ንናቱ ክልል ዘተኩር እምበር ናብቲ ሃገር ደረጃ ዝሓስብ ስለዘይተፈጠረ ዘጋጥሞም ፀገም እዩ ዝበሃል ዘሎ ስለዚ እቲ ጠንቂ has little to do with others has more to do with themselves ዝዓበየ ፀገም ካብ ነፍሶም ዝብገስ እምበር ካብቲ ከባቢ ዝብገስ ከም ዘይኮነ ወይ እውን ካልኦት ሓይልታት ደፊኦም ዘምፅኡሎም ዘለዉ ፀገም ከም ዘይኮነ ንምርዳእ ዝኣክል እዩ ዝገልፅ ዘሎ ሕጂ እዚ ኣገዳሲ መበገሲ ነጥቢ ክውሰድ ይኽእል እዩ ሃገር ዘለዋ ፀገም ብመሰረቱ ስትራክቸራል ኣቃውማ ናይቲ ሃገር ምዃኑ እቲ ፀገም ኣብ ውሽጢ ሃገር 3-4 ዓይነት ኩናት ዝካየድ ዘሎ ናይ ደገ ሓይልታት ስልፋን ስለ ዝገበሮ ዘይኮነስ ኣብቲ ኔሽን ቢልዲንግ ሃገር ክትህነፅ ከላ ብመሰረቱ ኣብቲ መሰረት ጌጋ ስለ ዘጋጠመ ኣብ ላዕሊ ቦያ እንተለኸኻ ወላ ፍሬማት ወላ ስእልታት ተጠቃዕካሉ እቲ ታሕቲ እንተደይጥዕዩ ፀኒሑ ናብኡ ክመልሰካ ከም ዝኽእል ኢና ንርኢ ዘለና ስለዚ እዚ ጉዳይ እዚ ናብ ዝገደደ ደረጃ ኣብ ዝኸደሉ ዘሎ ብልፅግና ኣከንደነቲ ጉዳዩ ባዕሉ ወሲኑ ክፈትሕ ዝፍትን ተገብሪ ዝፍትን ዘሎ ናብ ካልኦት ሓይልታት ከፀግዖ ዝፍትን ዘሎ ንኣብነት ኤርትራን ግብፅን ቀዳሞት ትላንትም ዛሬም ነገም የግብፅ የተንኮል ትብታብ የኢትዮጵያን የእድገት መንገድ መዝጋት ላይ የተመሰረተ ነው። ያጣችውን መልሳ ቁጭቷን አስተካክላ ጸንታ የምትቆም ሀገር ለልጆቻችን ለማስረከብ በጋራ እንስራ ብዬ ነው የማስበው። በአናሎግ ዘመን ተሳካልን ብሎ የሚያስቡ በአናሎግ ዘመን ከለከል ብሎ የሚያስቡ ሰዎች በዲጂታል ዘመን ደግሞ እንዲሳካላቸው የሚፈቅድ ትውልድ መሆን የለበትም። ይሄ ዘመን ከም ትሪእዎ ዘለኹም ቴክኖሎጂ ዝርድኦ ሰብ ኮይኑ እንዲኣክት ዝገብር ዘሎ ኣናሎግ ክበሃል ከሎ እቲ ዝዘውር ሰዓት ገለመለ ማለት እዩ ዲጂታል ዝበሃል ካ ብቁፅሪ ዘርእየካ ስለዚ ኣብቲ ናይ ኣናሎግ ኣብቲ ናይ ድሕረት ግዜ ዝሰለጦምን በቲ ንግብፂ ይፀርፍ ዘሎ ኣብቲ ናይ ኣናሎግ ግዜ ቅድሚ 30 ዓመት ማለት እዩ ኣብ 91 ብዝተፈላለየ መንገዲ ገይሮም ተሓጋጊዞም ስዋሓትን ምስ ኤርትራን ኮይኖም ንግብፂ እውን ብሓደ እንዲፀርፍ ዘሎ ተሓጋጊዞም ንኢትዮጵያ ካብ ባሕሪ ክዓፅዋ ዝኽኣሉ ሎሚ ከምኡ ኣብዚ ዲጂታል ዘበን ከምኡ ክኾነሎም ዝኽእል ኣይመስለንን እቲ ዲጂታል ሲስተም ሲ ዝያዳ ስለ ዝርዳእና ንሕና ኣብቲ ዓውዲ ዲጂታል ሓያላት ስለ ዝኾንና ንሕና ኣብዛ ዓውዲ እዚ ክዓፅወና ዝኽእል ኣብዚ መድረክ እዚ የለን እዩ ዝብል ዘሎ ሲሪየስሊ ነዚያ ዘረባ እዚኣ ጥራይ ሲ ፅቡቅ ጌር እዚኣ ኣብ ዝሓለፈ 24 ሰዓታት ዝተገበረት ቪድዮ ብሃገራዊ ቴሌቭዥን እያ እዚኣ ንኤርትራ ንህወሓት ንግብፂ ብሓደ ይፀርፍ ዘሎ እቲ ሃገራዊ ቴሌቭዥን ብከምዚኦም ኣቀናቢሮማ ኣወል ስዒድ ንኣወል ስዒድ ዝምልሱ ዘለዉ ይመስሉ በቲ ሓደ ምክንያቱ ኣወል ስዒድ ኣቐድም ኣቢሉ ዝበሎም ካ ነይሩ ወይ ምስ ኣወል ስዒድ ድሕሪ ኣወል ስዒድ እዮም ገይሮማ ወይ እውን ገለ كنقطل زرقة هيوت مساكين إثيوبياويان كنتاب زي تزاربة زعماتن بمانتي كاب سماي وريدن نمريت تلاقى عدرونات جن قرب في كبل تسميو أبي أحمد نايدرون تكنولوجي بين زفلطو بحتى وأكال جريو ننبسو عميت واتنيو عشان كويلو تعداقا وريد كات شمتا قاحد خون ندرون زمكن كإلة قوات مليخو مغالستو حليفهم كم صنحو زرآيي نيرو وعلو شررينا تبعات دكة تقراي زرآيي فتنين هذا أحمام النسبة تغقاطمو زلعلا إيرتراخا أتبقو كذكرا جيراتون بزعبا حلنجي إيرتراخ ساب هذا يتور ويرخم زلو كنيلة بعليك هو واقعي كساب زاري كرد زقبر الله زلو خموتكن بتري إيرترا أبدهر معصو وي أبسنكي تقميتو زلو كاب سفرو معاسي خوتس أبي يخارم كساب كندي زبلوغن دفع إلنا خمريوينا إتا زلوا يبلان كتب بحال سنحت تقرايكوا أب شرري تاتحيزاتهم اتوتا هدرا مداينا وقع شررينا نتوما وقع شررينا تمارخون مسكروا إلى بزعبا بوليتيكا وتربوم وقع شررينا قرب وسكبل زاتري وازلهم نعبي كاب بزربا ملسي بتكبار ملسي زمسل أقبابينا نرزالنا latest نايوال سعيد فيديو يا من نيروبي استقبري زربيو رقصانيا زاسل زيا أب نده واحد أب نده بلتقنا أقدر سيساعد كون نتا بسأليم كلام سنبرت وزيا أختكوا يوم سعادة كلام كقرب مستناتهم بروباغندا ناي سألمات زبلوا وسيلة زي تخيط كنا كي تخونهم حفشاجن نزازر بازيا تقبل عبيلو سبت قبابيلو نيدا دعبرهم دلو تقبل عبيلو كابتا فيديو تياتا بقسو كلتا نقرات سمعي اللهم حانتي بانكر ميديا دوز اسمعوه
በታ የተሰናበቱትን ጨምሮ በተለያዩ ምክንያቶች ከሰራዊቱ የተለዩ ከፍተኛ ወታደራዊ መኮንኖች ወደ ግዳጅ እንዲገቡ ጥሪ እንዳደረገላቸው ተገለጸ። በከፍተኛ ጭንቀት ውስጥ የሚገኘው የብልጽግናው አገዛዝ አሁን ባለው የመከላከያ ሰራዊት ቁመና የትብብር ኃይሎች ጋር የሚደረገውን ጦርነት መመከት እንደማይቻል በማመን በጡረታም የወጡና የተቀነሱ መኮንኖች በአስቸኳይ እንዲመለሱ ውሳኔ ላይ መድረሱን ነው ያገኘነው መረጃ የሚያመለክተው። አማራ ክልል እየተደረገ ባለው ብልጽግና ዕብድብድ ኣትይዎ ከም ዘሎ ብብዙሕ መንገዲ ይወፅእ ዘሎ እቲ ዕብዳን ኣትይዎም ዘሎ ድማ እዚ ሕጂ ድመፆም ዘሎ ጉዳይ ቀሊል ማዕበል ከም ዘይኮነ ተረዲዎም ኣሎ። ስለዚ ጀነራላቱ ዋላ መኮንናቱ ኣብ ከቢድ ሓደጋ ኣብ ዘለውሉ ዝኾነ ይኹን ናይ ቀደም መኮነን ዝነበረ ካብ ስራሕ ተሰናቢቱ ዝነበረ ያላ ተመለስ ዝብል ኣዋጅ ሕሊፉ ከም ዘሎ እዚ ድማ ሰብ ካብ ጎደናታት ኣኪቡ ዕስኪሩ ኣብ ብሸበድበድ ኣዕሊሙ ነዞም መራሕቲ ድማ ዝመሰለኩም ግበሩ ዕድልኩም ረኣዩ ዝዓይነቱ ክጥቀም ከም ዝኽእል ፍሉጥ እዩ። ምክንያቱ ኣብይ ኣሕመድ ስልጣኑ ኣዝያ ተገድሶ ንስልጣኑ ድማ ስቑኢሉ ሕሊፉ ክባ ከም ዘይክእል ርዱ እዩ። he will care, he will worry, he will do everything ቅድሚ ካብ ኩርሲ መላዩ ኩሉ ዝከኣሎ ክገብር ከም ዝኾነ ከም ርዱ ገይሩ ወሲድዎ ዘሎ ሰብ። ስለዚ እታ ጉዳይ እናለገበት እናለሓመት እያ ትመፁ ዘላ and ኣቃሊሉ ይሪኣ ኣሎ ክንብል ኣይንኽእል ኢና። situation is changing very fast. ብፍላይ ኣብዛ ኣወልስዒት ዝበላ ተቐቢሎም ድማ እቶም ሚድያታት ቤላ ገይሮም ዘራስንዋ ዘለው ንብልጽግና ድማ ዕብዳን ክትእትወሎም ትኽእል ነገር ቹቱን እንድታዩት በኋላ ህድሞና ቲቪ ላይ ያለላችሁ ለዚህ አጋጣሚ ዩቲዩብ ማታውቁ ከሆነ 1983 ኤርትራ ትደግመዋለች ብሏል። መልእክቱ ተላልፏል። 1983 መልእክት 1983 የነበረው ከኢትዮጵያውያን ጋር መተባበር ማለት ነው። 1983 የጋራ ጠላት በጋራ ማለት ነው። የጋራ ጠላት ምንም ምንድነው ያሜኔ የሚለው ማለት ነው። የጋራ ጠላት ሁሉም ጋርና ሁሉም የራሱ ኮዝ አለው። ደግሞ የየራሱ ኮዝ አለው። ሁሉም የተለያየ ሸንቻትሚትን 83 ባታቶም ሸንቻትሚትን 91 መዓልቲ ናጽነትና እዩ። ስለዚህ ናይ ሸንቻትሚትን 91 ታሪክ ኣብ 26 ክድገም እዩ ተባሂሉሎ ይብሎም ኣሎ። ኣወልስዒት ከማ ኢሉ ነይሩ። ስታሊን ድማ ካብኣ ተቐቢሉ ነቶም በምሓርኛ ዝርድኦም መንደረጓሕ ዝኾነ መርድእ ሰዲድሎም ኣሎ። እዚ ማለት ወላ ሓንቲ ዘገርም ምክንያት የብሉ ንሪኦ ዘለና ናይ ፅብዶ ናይ ኬንያ ናይ ሱዳን ናይ ካርቱም very clear if any ፍልይነት እንተለዎ ኮይኑ በሚድያ ይመፀና ኣሎ። ኣብ 1991 ኩማ ዓይነት ዝምድናታት በሚድያ ትሪእዎ ዝነርኩም ትኮንኩም ንገሩና። ባዕላነ እኳ ሚድያ ኩነታት እውን ኣይነበረናን ንኣሽቆል ኢና ነርና። ልዕሊኡ ካቲ ቴሌቪዥን ኣብቲ ገዛውትና ጠቕላላ ነይሩ ከመና ይመስለኒ ሬድዮ እንተነይሩ እውን ኣብ ኖ አይዲያ ሬድዮ ተመሓላሊፉ ድዩ ስፈልጦ የብለይን። ኩናት ናይ 26 ግን ከምዛ ትሪእዋ ዘለኹም ኣብኣ ከላያ ሓበሬታ ትወፅእ ንኣብይ ኣሕመድ ድማ ኣብታ ገዙ ሕሹኽ ኢሎም ኣሎ እዚኣ ሶ ወዲዱ ናዮ 1991 ክትመፆ ምዃና ባዕሉ ኣብ ፓርላማ ኣብ ዝሓለፈ ተዛሪቡ ነይሩ እዩ። ብዕድል ኣብ በረኻታት ከይዶም ቆሚሎም ረሲሖም ተሸጊሮም ገለመለ ዝገበሩ ኣብ 91 ክድገም ኮይኑ ዝመስሎም ዘሎ ፈፂሙ ይሕሰብን ኢሉ ኦኬ we'll see if that's true we will see እቲ ጉዳይ እናተጠማጠመ ይመፅእ ዘሎ ገመድ እናተጠቕለለት እያ ትመፅእ ዘላ I'm sure ኣብይ ኣሕመድ ሄሊኮፕተሩ ነዳዲ ትገይርላ ከም ዘሎ ፍሉጥ እዩ። ቦርሳታት እውን ገለ ክጓዓዝ ጀሚሩሉ ኸውን እዩ። ምክንያቱ ኣብይ ኣሕመድ ኣብተን ናይ መወዳእታ ካርድታቱ እንድዩ ዝኸይድ ዘሎ ገለ ካብቶም ክከላኸልሉ ኢሉ ኣብ ቅድሚት ገይርዎም ዘሎ መን እዮም መስለኩም? ወታደራውያን ሰራዊት ጥራይ ኮነ ዝጥቀም ዘሎ ፕሮፓጋንዳ is one part where he really thinks ኣብይ ኣሕመድ ብኸምኡ ክድሕነሉ ዝኽእል ገለ ነገር ኣስተዋፅኦ ክመፅእ ዝኽእል ኮይኑ ዝስምዖ ዘሎ። ምክንያቱ እዚ ሕጂ ዝመፁ ዘሎ ማዕበል ቀሊል ማዕበል ከም ዘይኮነ ፅቡቅ ገይሩ ይበርሂሉ ዘሎ so he really wants something ኣብዚ ሕጂ ዝመፅእ ዘሎ ክሕግዝዎ ዝኽእሉ ብገለ መንገዲ ከጥሕንዎ ዝኽእሉ መራሕቲ ሃይማኖት ይኹኑ መራሕቲ ናይ ቀደም ወታደራት ይኹኑ anything and everything ክረድኣኒ ክጠቕመኒ ይኽእል እዩ ከጥሕነኒ ይኽእል እዩ ዝበሎ ኩሉ ከሰልፎ ምዃኑ ፍሉጥ እዩ። ስለዚ ብዙሕ ነገር ክንርኢና ኣብዚ እዋን እዚ ያ እቲ ኩሉ ሰብ ዝፈልጦ እዩ ሓድሽ ነገር ወይ እውን ፍሉይ ነገር ኣይኮነን። ኣብ ግዜ ጭንቀትካ ኩሉ ካርታትካ ክትጥቀም ብኩሉ መንገዲ ክትምክት ምፍታን it's not a new thing ሓንቲ ነይራትኒ ቪድዮ እንተረኺበ ክበክሜ ኣይረኽብኳን ኣለኹ እዚኣ እናረኽማ መፅንሑ
የሚያደርገው ሳይሆን ህዝብ ጉልበትና ስልጣን አግኝቶ ይሄንን ልሂቅ የሚቆጣጠርበትን ሁኔታ ፈጥሮ እስካሁን ድረስ አደራ የተሰጠው ልሂቅ ሊወጣ ያልቻለውን ኃላፊነት በህዝብ ጉልበትና በህዝብ ስልጣን ተጽዕኖ ማድረግ ተፈጻሚ የሚሆንበትን መንገድ ፍንጭ ያሳየ ስራ ነው እነዚህ ወጣቶች የሰሩት ያሉ። ስለዚህ ከሰላም በላይ የተሻገረ ነው። ዘረፋን የምናስቆመው ህዝብ በበሬዎቹ ላይ ተጽዕኖ አድርጎ አትዝረፉን ማለት ሲችል ብቻ ነው። ፍትህ ማስፈን የሚቻለው ፍትህ ታሳጡን የሚል አቋም ወስዶ ህዝብ በፍትህ ስርዓቱ ላይ የሚሰሩትን ዳኞች ተጽዕኖ ማድረግ የቻለ እንደሆነ ነው። ሁሉ ነገር በዚህ መንገድ ከሄደ በአንድ ሀገር ላይ ብቻ አይደለም፣ በሁሉም በአፍሪካ ቀንድ ባሉ ሀገሮች ውስጥ ያለው ህዝብ ቅድም ፕሮፌሰር መሐመድ እንደተናገረ እታ ዓበይቲ ፕሮሚነንት ፖለቲከኛታት አብይ አሕመድ ብፍልጠት እንተዝኸውን ነይሩ እቲ ጉዳይ ኣብ ጥቃኦም እውን ክቐርብ ዘይክእል ሰባት ኢና ንርኢ ዘለና። እዚ ንሪኦ ዘለና ኩነታት ድማ ሓደ ነገር እዩ ዘብርሃልካ። ምክንያቱ እዚኦም በዓል አንዳርጋቸው ጽጌ ፕሮፌሰር መሐመድ ሓሰን እጂ ኣብ ፅምቶ ስለ ዝኣተዉ ወይ ገለ ዘይኮነሲ they are a very dynamic people ብዘይ ቃል ዓለም ኣብ ዝኾነ ይኹን ኩነታት ክትሪኦም ከለካ ኣዝዮም ሓያላት ሰባት እዮም እዚኦም። ስለዚ አብይ አሕመድ አንጻር እዚኦም መኪቱ ብኩሉ ነገር ንኩሉ ወዲዩ ክወፅእ ኢልካ ክትዛረብ ክብድ በለ እዩ። ምክንያቱ እዚኦም ሰባት እዚኣቶም ናይ ፖለቲካ ብስለት ዘለዎም እዮም፣ ናይ ቃልሲ ተመክሮ ዘለዎም እዮም፣ ካልኣይ ድማ ተሰማዕነት እውን ዘለዎም እዮም። እቲ ዝዛረብዎ ድማ ኤግዛክትሊ ትርጉም ዘለዎ ዘረባ እዮም ዝዛረቡ ዘለዉ። ስለዚ ነፍሲ ወከፍ ሰብ ዋላ ካብቲ ግንባራት ብዙሕ ፃዕሪ ይግበር እንተሎ ብግንባራት ጥራይ ክፍታሕ ዝኽእል ኩነታት ክህሉ ስለዘይክእል ፖለቲካዊ ማዕረ ማዕሪኡ ክኸይድ ክኽእል ኣሎ። ፖለቲካዊ መጋባእያ ወይ እውን ዝርርብ ክሳብ ዘይጀመርካ ነቲ ወታደራዊ ምንቅስቃስ ንበይኑ ሃገራት ብፍፁም ክቕበሉ ኣይከኣላን እየን። ምክንያቱ 100 ሚልዮን ህዝቢ ዘለዎ ሃገር ፋዕብትን ክኣትዋመን ኣብ ምቅትታል ክኣቱ ብዙሓት ሃገራት ኣይቅበልኦን እየን። ስለዚ ናይ ካልኦት ዓለማት ደገፍ እንተደይረኸብካ ግን አንጻርካ ከምዘይ ዋጋእ ክትገብር ተደሊኻ ማዕረቱ ወታደራዊ ምንቅስቃሳት ፖለቲካዊ ምንቅስቃሳት ክትገብር ኣለካ። እንታይ ዝብል ዘሎ ግራስሩት ሪስፖንሲቢሊቲ political elites have failed their responsibility. ሓደ ካብቲ ዓብ ጌጋ ተራእዩ ደሎ እቶም መንእሰያት ብረቶም ኣልዒሎም ነቲ ስርዓት ይቕርስምዎ ኣለዉ። ኢሊት ግን ብሓደ ተንስዮም ሰሚሮም ፖለቲካዊ መሰጋገሪ ነገር ከዳልው ብዘይምኻሎም ነቲ ኢትዮጵያ ትኸዶ ዘላ ንብልፅግና ድማ ዓመተ ስልጣኑ ንክናዋሕ ገይሮም ኣለዉ ይብሉ። ስለዚ ነዚ እጅ ንገብሮ ዘለና ስርቅን ዝምታ ናይ ገንዘብ ይኹን ናይ ፖለቲካ ዝምታ ናይ ኩሉ ዓይነት ብብልፅግና ዝካየድ ዘሎ ጠጠው ክነብለቱ ኮይና እቲ ምሁር ኣካል ዝበሃል እቲ ኢሊት ዝበሃል ተኣኻኺቡ ብሓደ ክሰርሕ ክኽእል ኣለዎ። ስለዚ በቲ ናይ there is no inherent hatred between the people of the Horn of Africa. Conflict is a tool used by elites to stay in power. ብተፈጥሮ ናይ ተፈጥሮ ፅልኢ ኣብ መንጎ ህዝብታት ናይ ቀረን ኣፍሪቃ የለን። ኤርትራውያን ምስ ኢትዮጵያውያን ብተፈጥሮም ፅልኢ የብሎምን። ሱዳናውያን ምስ ኢትዮጵያውያን ፅልኢ የብሎምን። ሶማላውያን ምስ ኢትዮጵያውያን ምስ ኤርትራውያን ሱዳናውያን ፅልኢ የብሎምን። እቶም ኣብ ስልጣን ዝመፁ ብፍላይ ድማ ብ4 ኪሎ ዝቕመጡ ፖለቲካል ኤሊት ዝፈጥርዎ ድራማታትን ተንኮልን ሽርሕን ኣብ ስልጣን ምንታን ክቕፅሉ ኮንትሮል ናቶም ንክሕይሉ ኣብ መንጎ ኣህዛብ ዝፈጥርዎ ፀገም እንተዘይኮይኑ ኣብ መንጎ እቲ ህዝቢ ሕዱር ዝኾነ ፅልኢ የለን። ዘይምርድዳእን ብዙሕ ነገራትን እንተሎ ኮይኑ ድማ ኣብ ጣውላ ክፍታሕ ዘይክእል ፀገም ኣይኮነን ዘሎ። ስለዚ መብዛሕትኡ ግዜ እቲ ዘሎ ፀገም ኮይኑ ዝቐርብ ፖለቲካውያን መራሕቲ ንናቶም ስልጣንን ንናቶም ረብሓን ኢሎም ዝጥቀምሉ እዩ። ስለዚ እዚ ቀርኒ ኣፍሪካ ዝበሃል ሕብረት ክትገብር ከም ዘለዎ እዮም ዝነግሩ ዘለዉ። ሪጂናል identity ዝብል the speaker identifies as a person of a region stating that Sudan, Eritrea, Ethiopia, Somalia and Kenya are all his homes. ስለዚ ዞባዊ ምትእስሳርን ምክብባርን ክህሉ ከም ዘለዎ ዜጋታት ናይቲ ዞባ ምዃንና ክንነግር ኣለና። ኣነ ይብል ኣሎ ንሱ ንኣብነት ሱዳን ንኣብነት ፕሮፌሰር መሐመድ ሓሰን ተወሲድካዮም ኩለን ዓዲ እየን። ሱዳን፣ ኤርትራ፣ ኢትዮጵያ፣ ሶማልያ፣ ኬንያ ብምለን ዓዲ እየን። ናይ ኩሉ ባህሊ ዝርድኦ ምስ ኩሉ ህዝቢ ክረዳዳእ ዝኽእል ሰብ እዩ። ካልኦት ኣፍሪቃውያን እውን ከምኡ ኢና። ብፍላይ እዚ ቀርኒ ኣፍሪቃ ዝብሎ ተካል ሽሙ ቀርኒ ዘተባሃለ መቐደሙስ ናይ ብሓቂ ዝብለኩም እዚ ሕጂ ኣብዚ ኢስት ኣፍሪካ ዝርዮ ዘለኹ ኣነ ምስቲ ኩሉ ድኻምነታቶም ዘለዎም ምትእስሳር ዘለዎም ምክብባር ዘለዎም ዝኸድዎ ዘሎ ኩነታት ክትርኢ ከለካ I'm really impressed። ኣብ ኬንያ ክጓዓዝ ከለኹስ ናይ ብዙሓት መኻይን ታርጋ እየ ዝርኢ ሲምፕል ዝንቀሳቐሳ ናይ ሳውት ሱዳን ድዩ ናይ ዩጋንዳ ድዩ ናይ ሩዋንዳ ድዩ you can see those things ኣብቲ ሆቴላት ኣነ ዝነበርኩ you can see ናይ ብዙሕ መኻይን ዝንቀሳቐስ ትሪኦ። ናይ ቀርኒ ኣፍሪካ ክኸውን ከሎ ግን ዲዛስተር ዝኾነ ዞባ እዩ። ኣብቲ ቀርኒ ኣፍሪካ ድማ ጠንቂ ናይቲ ኩሉ ፀገም ኣነ ዝብሎ ኢትዮጵያ እዩ። ኤርትራ እዩ ዝብሉ ሰባት ኣለዉ። ኤርትራ ጫፍ እዩ ዘሎ። ኤርትራ ጠንቂ ናይ ቀርኒ ኣፍሪካ ክኸውን ኣይክእልኒ። ጂኦግራፊካሊ እውን ምስ ኩሎም ኣይራኸብን ኤርትራ።
ኤርትራ ምስ ኬንያ ፀገም ክህልዋ ኣይክእልን እዩ ኤርትራ ምስ ሶማልያ ፀገም ክህልዋ ኣይክእልን ኤርትራ ምስ ደቡብ ሱዳን ፀገም ክህልዋ ኣይክእልን እዩ ዶብ ከማን የብልና ኤርትራ ምስ ሱዳን ከዓ ፀገምናትና ነይሩ ተነይሩ ንእሽተይ እዩ እቲ መሰረት ናይ ሱዳን ምስ ኤርትራ ዝነበረ ፀገሙ ብኢትዮጵያ ዝበገስ እዩ ነይሩ ብኣሜሪካ ዝበገስ እዩ ነይሩ ስለዚ ቀንቂ ናይ ቀርኒ ኣፍሪካ ከማ ንምባል ፀገም ስለ ዝኾነ ኢትዮጵያ እንድዩ እቲ ኢሊት ናይ ኢትዮጵያ ክንብላ ንኽእልና እቲ ኢሊት ናይ ኢትዮጵያ ሕጂ ነዚ መንቁስና ብምእላይ ሓደ ውፁእ ዝኾነ መፍትሒ ከነምፅእ ንኽእል ኢና ይብሉ ኣለዉ ካልኦት እሱ ጥራይ ዘይኮነ በዓል እቲ ናይ ክልል ሶማሊ እውን እንተሰሚዕና ናይ ጋምቤላ እውን ተሰሚዕና ናይ ካልኦት እውን ተሰሚዕና ኣብዚ ኣንደርጋቸው ፅገጥራይ ስለ ዘረኸብኩም ሜምበር ናይ ካልኦት ኤሊት እውን ኣብዚ ፕሮፌሰር መሓመድ ሓሰን ትሪእዎ ኣለኹም ነቲ ጉዳይ ዝብልዎ ዘለዉ ተሰሚዕና ማለት እዩ so destabilizing proxy እንታይ ይብሉ ኣሎ ኣብዚ the predicted fall of Abiy Ahmed regime ናይ ብልፅግና ኣወዳድቃ ከመይ ክኸውን ንእሽተይ ከስማዓኩም ክልቲአን ቅሩብ ከስማዓኩም ስለዘለ አሸንፈናል ብለን ስንመጣ ደግሞ የተደበቀ አዞ አለ። ይሄ አዞ ሀገራችን ሰላም እንዳይኖር አልፎ ተርፎ ደግሞ ከሌላ ጎረቤት ወንድማማች ህዝቦች ጋር ሁሉ ጊዜ እንድንጣላ ወጣቶቻችን፣ ሴት ልጆቻችን፣ ወንዶቻችን በበረሃ በየቦታ ተሰዶ እንዲያልቁ የሚያደርግ ዛሬ ሀገራችን ያለችበት ሁኔታ በጣም የሚያሳዝን ነው። የዓለምን መሳቂያ ነው የሆነው። ጽምዶ ማለት ህዝባዊ ፍቅር፣ ህዝቦች ተነጋግረው ውሳኔ የሚወስኑበት የቀጠና ሰላም የሚሆንበት ቀጠናችን ሀብታም ቀጠና ነው ያለን ግን ህዝቡ ከም ትሪእዎ ዘለኹም ፕሮፌሰር መሓመድ ሓሰን ድማ በቲ ልዙብ ዝኾነ ዘረብዎን ዕምቆት ናይ ፍልጠቱን ናይ ብሓቂ ፈላጥ ሰብ እዩ ሰብ እዚ ሳክት ንኸጋነን ኢለ ስለ ዝረኸብኮ ይብለኩም ኣለውን ሂዝ ትሩሊ ነውሊጀብል ሰብ እዩ ከም ትሪእዎ ዘለኹም በዓል ፅምዶ ኣብ ፅምዶ በዓል ንሱ ከኣትዎ ምኻሎም ዓብይ ኣገዳስነት ዘለዎ እዩ ለባማት እዮም ኣትዮሞ ዘለዉ ኣይሆፕ ናብ ፍረ ገፁ ክበፅሕ ኢና ንብል so the current Ethiopian administration is labeled as thriving thieving oppressive and dictatorial እቲ ናይ ብልፅግና ስርዓት ኣብ ኢትዮጵያ ዘሎ እናበላሸወ እናዓነወ እናባልዐ ክነብር ዝደሊ ኣብ ስልጣን እዩ ይብሉ ኣለዉ ዘይተርፍ ምውዳቕ ድማ ኣለዎ ኣብ ቅድሚ ይብሉ ኣለዉ 100% ርግፀኛታት ኮይና ክንዛርቦ ንኽእል ኣብዚኣ ከምኡ ኢሎም እዮም ዛርቦ 100% ርግፀኛ እንታይ ይብላ ኣሎ imminent collapse the speaker expresses 100% certainty that the regime will fall soon ኣብዚ ቀረባ ግዜ 100% ርግፀኛታት ኢና ኣብይ ኣሕመድን ስርዓቱን ክወድቕ ምዃኑ ይብሉ ኣለዉ that's it 100% so the transition the focus must shift to what comes next the successor must be a force that the successor must be a force that ደብሎ 100% ብልፅግናን ስርዓቱን ክወድቕ ስለ ዝኾነ ናይ ግድን መሰጋገሪ ክሕሰብ ክኽእል ኣለዎ እቲ መሰጋገሪ ወይ እውን ተካእ ሓይሊ ክኸውን ዝግብኦ ድማ ኣገዳሲ ነጥብታት ከማልኦ ዘለዎ ኢምብሬስ ፅምዶ እቲ ብሕጂ ዝመፅእ ሓይሊ ንፅምዶ ዝቕበል ክኸውን ኣለዎ ፅምዶ ማለት ህዝብታት ናይ ቀርኒ ኣፍሪካ ተኸባቢሮም ክነብሩሉ ዝኽእሉ መንገዲ ዝቕበል ክኸውን ኣለዎ ፒስ ኣላያንስ ስለዚ ሰላምን ሽርክነትን ናይ ቀርኒ ኣፍሪካ ንፅምዶ መትከላት ናይ ፅምዶ ንፅምዶ ዝቕበል ፊሎዞፊ ናይ ፅምዶ ዝኣምን ክኸውን ክኽእል ኣለዎ stop foreign intervention and proxy politics ካልኣይ ዘን ሰለስተ ነጥብታት ፅቡቅ ጌርኩም ከስማዓኩም ክፍትን እየ ኣብዚኣ እውን ከተንብብዎ ፀሚቑና እንዲና ነቕርበልኩም ዘለና ኣብዚ እውን ክትሪእዎ ትኽእሉ ኢኹም ስለዚ ኣብዚ እውን እንታይ ይብል ኣሎ ሰለስተ ቅድመ ኩነት ዝኾነ ኣብ ኢትዮጵያ መራሒ ኮይኑ ክመፅእ ዝኽእል እንታይ ከማልእ ኣለዎ ይብሉ ኣለዎ ሰለስተ ነጥብታት ንዘክርዎን ሓደ ንፅምዶ ዝቕበል ፅምዶ ማለት ድማ ናይ ሰላምን ናይ ሽርክነትን ፊሎዞፊ ዝቕበል ክኸውን ኣለዎ ካልኣይ ናይ ወፃኢ ምትእትታው ዝኾነ ይኹን ናይ ወፃኢ ሓይሊ ኣትዩ ነቲ ዞባ ከይብዝብፆ ፕሮክሲ ፖለቲክስ ዘይኣምን ንባዕሉ እቲ መንግስቲ ከሆነ ምስ ካልኦት ናይ ደገ ኣዋፈርቲ ኮይኑ ክሰርሕ ዘይክእል ንሶባ ክብዝብፅ ዘይክእል ክኸውን ክኽእል ኣሎ ሳልሳይ ፕራዮሪታይዝ ሪጅናል ፒስ ኦቨር ፐርሰናል ፓወር ዞባዊ ሰላም ኣብ ልዕሊ ውልቃዊ ስልጣን ዝኣምን ሰብ ክኸውን ክኽእል ኣሎ ይብላ እቲ መትከለ ፅቡቕ እዩ ስልጣን ክሳብ ዝሕዙ ድማ ሕራይ ክብሉ ክእሉ እዮም ግን ብሓፈሻ ተንዘረባ ኣዝየን ኣገደስቲ እዮም ከም ኤርትራ ንፅምዶ ክንደፍኣሉ ከለና እንታይ እዩ ናትና መወዳእታ ወይ እንታይ ረብሓና ዝብሉ ሰባት ኣለዉ ኤግዛክትሊ ኤርትራ እዘን ሰለስተ ነጥብታት ንናይ ኤርትራ ውሕስነት ፅቡቅ ጌረን ከደላድላ ዝኽእላ እየን ስለዚ ንፅምዶ ዝቕበል ናይ ደገ ሓይልታት መጋበርያ ዘይከውን ሳልሳይ ድማ ዞባዊ ሰላም ኣብ ልዕሊ ውልቃዊ ሰላም ውልቃዊ ስልጣን ዝኣምን ሰብ ክኸውን ኣሎ ይብሉ ኣለዉ so proclamation from the ሲዳማ nation ካብቶም ናይ ሲዳማ ወከልቲ ዝመፀ ድማ እንታይ ይብላ ኣሎ global attention a representative for Sidama people outlined a clear international demand እዚ ናይ ሲዳማ ወኪል ድማ
ንማሕበረሰብ ዓለም ኣገዳሲ ምሕፅንታ ኣቕሪቡ ኣሎ ሓደ global attention turning Ethiopia into a pariah state demands a unified international action ስለዚ ኢትዮጵያ ኣብ ትሕቲ መደራ ናይ ብልፅግና ዝተነፀለ ሃገር ክኸውን ድሕሪ ኮይኑ እቶም ኩልና እውን ንቃወም ዘለና ሓበራዊ ግንባር ጌርና ክንሃርሞን ተጀሚርና ጥራዩ ክንፀል ዝኽእል ስለዚ በበይንና እንተኮይና ነቲ ማእከላይ መንግስቲ ደገፍ ከም ዝረክብ ኢና ንገብር ይብል ኣሎ self determination call for full respect for the rights of the nations to self determination and sovereignty of Somalia ስለዚ እንታይ ዝብል ዘሎ ኒ መሰል ናይ ሃገራት ናይቶም ህዝብታት ማለት እዩ full respect of the rights of nations to self determination ነፍስ ወከፍ ኔሽን ዝበሃል ንኣብነት ሲዳማ ሓደ ኔሽን እዩ ትግራይ ሓደ ኔሽን እዩ ኣብረት ኔሽን ኢትዮጵያ ዝበሃል ተን ክልላ ዝበሃል ሃገራት እየን ዝበሃላ ስለዚ ንሳቶም ኩላቶም መሰል ናይ ርእሰ ውሳነ ክልዎም ከም ዝኽእልን ከምኡ ድማ the sovereignty of Somalia and other neighbors ናይ ካልኦት ልኡላውነትን ናይ ሶማልያ ይኹን ናይ ኤርትራ እውን ክኽበር ከም ዘሎ ሳልሳይ removal from power an explicit call for Prime Minister Abiy Ahmed to be removed to allow for an all-inclusive transitional arrangement toward democracy and the rule of law Abiy Ahmed ካብ ስልጣኑ ብምሉእ ክእለ ጠለብ ይቀርብ ኣሎ Abiy Ahmed ስልጣን ግረፍ ናይ ኩሎም ሰባት ብሓደ ኮይኖም መሰጋገር ናይ ስልጣን ኩላቶም ዘሳትፍ መጋባእያ ጌርና ምስግጋር ናይ ስልጣን ክግበር ኣሎ ናብ ዲሞክራሲን ግዛኣት ሕግን ድማ ክንሰግር ኣለና ፃውዒት እዚ ሳልሳይ ድማ peace over force ተተኻይሉ ድማ the future must be built on mutual respect and social justice not domination and regional ambition by force ስለዚ ብሰላም እንበር ብሓይልካ ክኸውና እንተዘይተኻለ ዞባና ብሰላምን ብምርድዳን ኪኖ ብባእስን ጎነፅን እዮም ዝብሉ ዘሎ again ኩሉ እዚ ንሰምዖ ንሪኦን ዘለና ኣዝዩ ኣገዳሲ ኩነታት ኢና ንርኢ ዘለና that's why ድማ እቲ ኣብቲ ቅድሚት ንሪኦ ፀናሕና ናይ ኢትዮጵያ ፀገም ካብ ምንታይ ዝብገስን ዝብል መፍትሒ ናቱ ሒዞም ዝቐረቡ እዮም ዝመስሉ the ethnic groups recognition it also created fixed change this they wanted to a centralized pan-Ethiopian model and try to merge the clash over central ብሓፈሻ ኣብይ ኣሕመድ ሰራዊቱ ብዙሕ ውፅኢት የምፅሉ ስለዘየለው እንታይ ዝሓስብ ዘሎ እዮም ዝብሉ ዘለው ሓደ ፋኖ በዝቢፅዎም ከም ዘሎ ይነገር እዩ ፋኖ ብጣዕሚ ረብሾም ከም ዘለው ናይ ፋኖ ረበሻ ኣለዎ ካልኣይ ድማ ኣብዚ እውን ምንቅስቃሳት ናይ ፋኖ እየተካየደ ያለው የሉና ጦርነት እቲ ቃልሲ ትሪእዎ ከም ዘለኹም ከቢድ ዝኾነ ቃልሲ እዩ ዝካየድ ዘሎ ብወገን ፋኖ ማለት እዩ ስለዚ ዋኖ ፋኖ ከምኡ ድማ ናይ ኢትዮጵያ ውግእ ብኩሉ ግንባራት ከቢድ ኩናት እዩ ዝካየድ ዘሎ ኢና ንብል ዘለና ብልፅግና እንታይ እዩ ክገብር ዘለዎ እንድሕር ኢልካ ብልፅግና ዝገብሮን ዝብሎም እውን ጠፊእዎ ዘሎ ስርዓት እዩ ዝበሃል ኣብዚ እዋን እዚ ሰራዊቱ ኣብ ፍቐዱ ዝማረኽን መላገፂ ኮይኑ ዘሎ ኣብ ዝኾነሉ ግዜ ከረየኩም እየን ሰራዊት ናይ ብልፅግና እንታይ ገጢሞ ከም ዘሎ ኣብ ዝኸዶ ዝማረኽን ኢዱ ዝህብን ኣብ ትሕቲ ፋኖ ምዃኑ ዘረጋግፅ ሓንቲ ስእሊ እዚ ኣውፅኦማ ነይሮም አብይ አህመድ ሰራዊት ምርኮኞች መካከል በከፊል እዚህ ይገኛሉ በከፊል በተለያየ ቦታ የተቀመጡና ቁስለኞች በሕክምና በእንክብካቤ ስር ይገኛሉ ዚኦም ሰራዊት ናይ ብልፅግና ኣብ ዘርከቦ ኢዶም ሃብ ስልጠና ከም መራሕቶም እዮም ልክዕ ንመራሕቶም ሰብ ከም መራሒ እንዲ ትኸውን እንስሳ ከም መራሒ ከም ዝበሃል ምሩኻት እዮም መራሕትናቶም ስለዚ ምሩኻት ስለ ዝኾኑ ድማ ልክዕ ከምቶም ተማሃርዋ ኣብ ዝኸድዋ ቀልጢፎም ዝማርኹ ደየሸጋግሩ ዓይነት ሰራዊት እዩ ኣሰልጢኑ ዘሎ ስለዚ 35 ዓመት ድሕሪ ኢትዮጵያ ናጽነት ናይ ኤርትራ ክሳብ ሕጂ በቶም ናይ ብሻዕብያ ዝተማርኹ እያ ትመሓደር ዘለት ሃገር so this is already ዝሕዝን እዩ ሃገር ሲ 3000 ዓመት ዶ ወላ 70 ዓመት ዶ ወላ 80 ዓመት ኣለና ምባል ሓሶት ምዃነ ኣብ ኢትዮጵያ እዮም ዝነግሩ ስለምንታይ ኢትዮጵያ 35 ዓመት ተመክሮ ናይ ወታደራዊ ዓቕሚ ጥራይ ዘለዋ ናይ 35 ዓመት ናይ 35 ዓመት ተጋጊየ ሶሪ 35 ዓመት መን እዮም መፅኦም ነይሮም መራሕቲ ናይ ህወሓት እዮም ነይሮም ህወሓት ሎሚ ነፍሱ ዝኻለ ግንባር እዩ ዘለዎ እዞም ሕጂ ዘለዎ 7 ዓመት ተመክሮ ዘለዎም እዮም ብልፅግና ካብ ዝመፅእ ኣብ ስልጣን ዝመፁ እዮም ሰራዊት ናይ ኢትዮጵያ ካብ ፋኖ ኣይሓይሽን ኮይኑ ዘሎ ወላ እኳ ታንክን ባንክን ኣብ ኢዱ እንተሎ ካብ ፋኖ ኣይሓይሽን እዩ ዘሎ ምክንያቱ ፋኖ ዕላማ ኣለዎ ኣብ ህዝቡ ኣብ ዓዱ ንፅሩይ መትከል ዝቃሎ ዘሎ እዩ ህዝቢ ኣምሓራ ህዝቢ እቲ ሰራዊት ናይ ብልፅግና ግን ታንክን ባንክን ኣብ ኢዱ ሒዙ ዕላማ ዘይብሉ ናብ ዝኸዶ ከይዱ ክማርኽ ጥራይ ዝቀዳደም ሰራዊት ኢና ንርኢ ዘለና እዚ ድማ ህያው ኣብነት ናይቲ ንሪኦ ንሰምዖን ዘለና ጉዳይ ኮይኑ ለብዚ እዋን እዚ ማለት ስለዚ እንታይ ክንብል ኢና ኣብይ ኣሕመድ ብኩሉ ምዃን ምስ ኣበዮ ኣብ ማጂክ እዩ ዝኣምን ዘሎ እዮም ዝብልዎ እንታይ እቲ ማጂክ ከስምዖ እስኪ
ቫኒያ ሴዴ ሻባሪያንዳ የሚዋጋል አይችልም የሚገዳደራል አይቋቋምም አላማ ይዞ የተሰለፈ የሚያስፈራ ያንተ ሰራዊት አትሙ ሁሉ እያሸነፈ ይጋራማንታ ሰራዊት ይቀባል ሕጂ ሓንቲ ነገር ተማሃርኳ እንተሎ this is a religion ሃይማኖቶም እዚኦም ሰባት እዚኣቶም and I respect that I must respect this ፈቲና ፀሊና ንሓትሕትና ምክብባር ክልወድና ኣለዎ ብዙሓት ኣመንቲ ናይ መንፈሳዊ ቤተክርስትያናት ወይ እውን እዚ ጴንጤቆስጤ ስለ ዘለውና I respect that መገሌና ካልእ ነገር ኮይኑ ክስማዓና ይኽእል ተዋስኦ ኮይኑ ክስማዓና ይኽእል ግን we have to respect each other so እዚ ሃይማኖቶም እዩ ፀገም የብሉን the only problem we have with them is አብይ አሕመድ ነዚ ቱል እዚ ክጥቀመሉ ከም ዝኽእል ፍሉጥ እዩ ነዚ ነገራት ነዚ ናይ ሃይማኖታዊ ደገፍ ዘለዎ ነዞም ፓስተራትን ካልእን ተጠቂሙ ሞቢላይዜሽን ንምግባር ክጥቀመሉ ከም ዝኽእል ኢና ንርኢ ዘለና ሓደ ሰብ ይሰድለ ዛ ቪድዮ ፅምዶ ዝወድቕ ዝመስለካ ዘሎ ሓይሊ ኣምላኽ ዘሎ ብፅምዶ ዝሰልጠኩም ዝመስል ዘሎ አብይ አሕመድ ሓይሊ ኣምላኽ ኣብ ጎኑ ኣሎ ኢሉ እዩ ሰዲድላይ ማለት እዩ እቶም ኣብ ፅምዶ ዘለዉ ከዓ ሓይሊ ሰይጣን ኣይኮነን ዘለዎ ኢንፋክት ኣብ ፅምዶ ዘለዎ ሰባት ቅኑዕ ዝኾነ ዕላማ እዩ ዘለዎ ኤርትራ ወሰድ ኣብ ፅምዶ ዘላ ኤርትራ መሬት ናይ ኢትዮጵያ ክትገብጥ ኣይኮነት ትኸይድ ኣላ ወይ እውን ንኢትዮጵያ ክትበድል ኢላ ኣይተበገሰት ልውላውነታ ስለተደፈረ ንህላዊኣ ምልክት ሕቶ ዝእቱ ስርዓት ስለ ዝመፅእ ጥራይ ኤርትራ ግብረ መልሲ ክትህብ ትግደድ ዘላ ኢንፋክት ኤርትራ ሕጋዊ መሰል ኣለዋ ግብረ መልሲ ንክትህብ ምክንያቱ ሓደ ግዜ ዘይኮነስ ብተደጋጋሚ ልውላውነታ ኣብ ምልክት ሕቶ ዝእቱ ተግባራት ተገይሩ ዘሎ ስለዚ ኤርትራ ብናይ ዓለም ሕጊ ኢንተርናሽናል ሎው መሰል ይባ እዩ እንታይ ክትገብር preemptive decision ክትወስድ preemptive decision ዝበሃል ወይ ከዓ preemptive strike ዝብልዎ እንታይ እዩ ፀላኢኻ ካሃርመካ ምዃኑ ወዲዩ ከም ዘሎ ስለዮ ሓበሬታን መግለፂ እውን ተውፅኡ ክሳብ ዝዳሎ ክትፅበዮ ይብልካ እጆምሎ ኣቐዲምካ ክትቅርስሞ መሰል ኣለካ ምክንያቱ ኣዋጅ ገይሩ ውግእ ሰራዊት ሒዙ ዝመፀካ እንተሎ ኣበይ ቦታ ረኺብካ ትዋጎ ንዓኻ እዩ ዝምልከት እጆም ከይተበገሰ ከሎ ክትሃርመ ትኽእል ኢኻ እዛ preemptive strike ትበሃል ዘላ ኢንፋክት ኣይኮነን ካርመካ ኢሉ ንዝመፀ ዘይኮነሲ እቲ ሓቂ ክንነግረኩም ካርመካ ኢሉ ንዝመፀ ዘይኮነሲ ካርመካ ኢሉ ክሓስብ ይኽእል እዩ ንዝበሉ እዮም ኣብ ልዕሊ ወታደራት ናይ እስራኤልን ኣሜሪካን ኣብ ልዕሊ ኢራን እንታይ ገይሮም ኢራን ምስ ኣሜሪካ ክትዋጋእን ክትድብድብ መደብ ኣይነበራ ኢንፋክት ሰላም እያ ትልመን ነይራ በጃኹም ኣብ ጣውላ ንረዳዳእ ትብል ነይራ እስራኤል እንታይ ኢሉ preemptive decision ኣቐዲመ ክመፀኒ ዝኽእል ሓደጋ ንክከላኸል ኢለ መጥቃዕቲ ገይረ ይብላሉ so in general እታ preemptive strike ወይ እውን attack ዝብልዎ ካልኦት abuse እዮም ዝገብርዎ but ኤርትራ legitimate ዝኾነ ክሌም ኣለዋ ኣቐዲማ ንፀላኢ ከይተበገሰ ክትሃርሞን ክትቅርስሞን ምክንያቱ ብወግዒ ኣብ ኩሉ መጋባያታት ንክልተ ዓመትን ልዕሊኡን ንኤርትራ ልኡላውነታ ዝደፈረ ንናፅነታ ኣብ ምልክት ሕቶ እናገበረ ኣሽካዕላል ዝተፃወተ ስርዓት ስለ ዘሎ ነዚ ስርዓት እዚ ምሕረት ኣየድልዮን እዩ ምክንያቱ ብዓለም ለኻዊ ሕጊ ብዙሕ ነገር ጉድለታት ፈፂሙ እዩ ስለዚ ኣብ ከምዚ ጉዳይ ኤርትራ ሕጂ እውን እንተኾነ ትዋግወላ ወይ ትሃርመላ ይሰማዕናን ፅምዶ ብድሕሪ መጋረጃ ከም ፍልሖ ኮይኑ መፅኡ ክበልዖ ደልዩ ከም ዘሎ ተረዲእዎ ኣሎ ግን ኤርትራ ብወግዒ ኣንፃርካ ውግኣዊ ዘለኹ ወይ እውን መጥቃዕቲ ከካይደልካ ይበለቶም so ከምዚ እትሪእዋ ዘለኹም እታ ጉዳይ ከመይ ኢላ ሽንክርክርክርክር ኢላ ከላ ብዘላ ትሪኢ ኣለኹም ሕጂ ሓንቲ ነገር ክወስኸልኩም እያ ምክንያቱ እቲ ፀገም ካብ ሕማቕ ናብ ዝገደደ ስለ ዝኾነ Reignited, the Saudi-backed Yemeni government and the Ansar Allah group known as the Houthis have launched unprecedented military attacks in a bid to gain ground. The question now is Yemen sliding towards all-out war? Yemen is deeply divided. The Ansar Allah Houthis control the northwest, including the capital Sana'a, Sa'da, and the strategic port of Hodeidah. The internationally recognized government controls the southern and eastern regions, including Aden, Hadramaut, and Marib, which is considered their stronghold. ሕጂ ኣብዚ ንሪኦ ዘለና የመን ልክዕ ከምተን ኣብ ሱዳን ዘሎ ኣብ ከቢድ ሲቪል ዎር ገፃ ትኸይድ ኣላ እዩ ዝበሃል ዘሎ ማስክ ዕሪፋ ክትብሉን ኢኹም ሓቅኹም ናይ ዕረፈትን እውን ሓቂ ንምዝረብ ሑቲ ምስቲ ናይ መንግስቲ ናይ የመን ተባሂሉ ዝፍለጥ ብጫ ካብ ቁርብ ኣጋኒኖሞ ምክንያቱ እቲ ደቡባዊ ክፋል እቲ ኤስቲሲ ዝበሃል ሕጂ እኳ ተሓምሺሽ እምበር ኤስቲሲ ዝበሃል ኣሎ እቲ ሳውዘርን
ትራንዚሽናል ስቴት ካውንስል ዝብልዎ ዝነበሩ ብኢማራት ዝድገፍ ዝነበረ ሕጂ እኳ ፅንፅዋ ይኮይኑ ኣሎ ንሱ ኣሎ ብሓፈሻ እቲ ሑቲ ዝበሃል ሒዝዎ ዘሎ ቦታ ትሪእዎ ኣለዎም and there is always a chance ከም ናተይ መረዳእታ ንታሕቲ ገፁ ከስፋሕፈ ከም ዝኽእል ንምዕራብ ገፁን ከስፋሕፈ ከም ዝኽእል ምክንያቱ ህዝቢ ኣለዎ ተደረባቕሙ እውን ኣለዎ ኮነን ማንም ክገጥም ዝኽእል ሓይሊ ከምኡ ድማ ናይ ዎሪየር ሜንታሊቲ ዘለዎም እዮም ናይ ምውጋእ ታሪክ ዘለዎምን ዕላማ ዘለዎምን ንክዋግኡ ድማ ነቲ ዝኣምንሉ ነገር ክዋግኡ ድማ ዝኽእሉ እዮም እዞም ተኸተልቲ ሸዓ ምስ ኢራን ዝሰርሑ ህዝቢ ኣዝዮም ሓያላት እዮም ክሪኦም ከለኹ ወላ እቶም ሚሊሻታት ዝበሃሉ ናይ ሸዓ ኣብ ኢራቅ ዘለዉ ኣዝዮም ሓያላት እዮም ሬዲ ሕዝብላ ትሪእዎ ኣለኹም እስራኤል ዝበሃል ድፍረት ብፍፁም የፍርህ ዘይብሉ ስለዚ እቶም ተኸተልቲ ሸዓ ዝኾኑ እትዎም ፅልእዎም they are very strong and they have the strength to fight ናይ ትብዓት ናይ ምውጋእ ዓቕሚ ኣለዎም እንተቶም በዓል ስዑድያን ኸልጅን ድሌትኩም ዲቤት ክገብሩ ትኽእሉ እቶም ካልኦት የመናውያን ንብሎም ዘለና ሕጂ እንታይ ዓይነት ሜንታሊቲ ኣለዎም ካብቶም ሕቱ ብዙሕ ዝፍለ ክህልዎም ኣይክእልን ይብል ኣነ ግን ኦርጋናይዝድ ኣይኮኑ ዳርጋ ብስዑድያ ተደጓጊ ድጎማታት ወሲዶም ተሓጋጊዞም ተሰናኒዖም ዝኸዱ ምዃኖም እዩ ዝንገር ስለዚ የመን again another big problem ኢና ንረክብ ዘለና ኣብ ዙርያና ብካልእ መንገዲ ዝመፅእ ዘሎ ጉዳይ ማለት እዩ ዝውን ከም ኤርትራውያን ኣስተውዒልና ክንሪኦ ዘለና እዩ because we are just witnessing ብየማንን ፀጋምን ፈተናታት ኣብ ልዕልና ኣብቲ ሃገርና ብዙሕ እዩ ዝገጥመና ዘሎ ኣቃሊልና ክንሪኦ ካይንኽእል ኢና ሓቂ ንምዝራብ እዚ ነገራት እዚ ኣቃሊልካ ወይ ናይስካ ትሪኦ ነገር እውን ኣይኮነን ከቢድ ዝኾነ ኩነታት ኢና ንርኢ ዘለና ክበድናቱ ድማ ብብዙሕ መንገዲ ክትንትኖ ትኽእል ኢኻ ስለዚ እዚ ናይ ሑቲ ዝኸዶ ዘሎ እንተሪኢኹም እንጂ ኣብቲ ማሪብ ዝበሃል እዩ እቲ ግንባራት ዝግበር ዘሎ እዮም ዝብልዎ ዘለዉ ንዓና ንቀይሕ ባሕሪ ክንምንታይ ሓደጋ ከም ዝገብረሉ ገለገለ ካብቲ ብጫታት ትሪእዎ ኣለኹም እቲ ደሴታት ንእሽተይ ኮይኑ ዝረኣየኩም ዘሎ ናብ ኤርትራ ኣዝዩ ዝቐረበ እዩ እሱ እውን እቲ ገሊኡ እቲ ወደባት ሓንሻ ከቢርን ሰቂርን ዝብልዎም እዮም ስለዚ የመን ንዓና ኣዝያ ቀረባና ሃገር እያ ኣብቲ ባቤል መንደብ ድማ ክሳብ ክንደይ ኣገዳስነት ከም ዘለና ንሕናን ንሳቶምን ኣብዚ ቀረባ መዓልትታት ኤርትራ ራይዚንግ ፓወር እናኾነት ትመፅእ ኣላ ዝብል መፅሄታት ክወፅእ ርኢና ኢና ግን ንኤርትራ ምድኻም ድማ ይጥቀምሉ እዮም ስለዚ ነዚ ኤርትራ ወላ እኳ ፅቡቅ ዝኾነ ምስ ኣሜሪካ ክግበር ዝኽእል ዝምድና ፅቡቅ ዝኾነ ካቨሬጅ ይህብዎ እንተለዉ እሞ ኤርትራ ድማ ፅቡቅ ዝስምዓ እንተኾነ ኤርትራ ነቲ ኣብ ልዕልያ ዝግበር ዘሎ ሽምጠጣ ንኢትዮጵያ ድማ ሉላውነትና ንክትደፍር ኣብ ትገብሮ ዘላ ዝግበር ዘሎ መሽከንከን ናይቲ ምዕራባዊ ዓለም ከም ዘይትቕበሎ እዮም ነጊሮም ዘለዉ let me say this clearly ያ ነገር እዚኣ ከነፅራ ይደሊ ኣብ ኣሜሪካ ዘሎ ኣምባሳደር ናይ ኤርትራ ኣምባሳደር ብርሃነ ገብረ ሂወትን እቲ ኤምባሲ ናይ ኤርትራን ብሓቂ ፕሮኣክቲቭ እዩ ዝኾነት ነገር ብፎሬን ፖሊሲ ይኹን ወል ስትሪት ጆርናል ይኹን ብፖለቲኮ ይኹን ብዝኾነ ይኹን ሜይንስትሪም ሚድያ ዝወፅእ ኣርቲክል ብቢቢሲ ይኹን ብዛዕባ ኤርትራ ንልውላውነትና ንግዛወታዊ ሓድነትና ዝትንክፍን ዝሃስን ዘረባ እንተወፂኡ ቀልጢፎም እዮም መግለፂ ዘውፅኡ ቀልጢፎም ኢሚድየትሊ ኣርቲክል ፓብሊሽ ይገብሩ and this is the natural way of dealing in politics እሕና ንፈልጦ ዘለና ኣብዚ ዓለም ኣብዚ ምዕራባዊ ዓለም ነብር ዘለና ልውላውነትካ ዝትንክፍ ዘረባ ተዛሪቡ ሱቕ ኢልካ ንሕና ይግዳይ ንግደስና ኣይንምልስን ኢና ዝብል ዘረባ የለን ሃገር ኢኻ ከም ካልኦት ሃገራት ድማ ኢኻ ኣክት ትገብር ሕጊ ኣሎ ኣገባብ ኣለዎ ብፍላይ ድማ ናይ ሚድያ ኣካይዳ ኩልና ከም ንፈልጦ ሓሶትን ሓቅን ፈራዲ ቀልጢፍ ዝወፀ እዩ ሓቂ ንዓለም ዕብልኽ ዘብሎ ስለዚ ነቲ ቀልጢፍ ዝወፀ ዋላ ሓሶት ዝኾነ ቀልጢፍካ እግሩ እንተደይቆፂኻዮ ድሕርሶምን መግለፂ ተውፂኻ ካብቶም ነቲ ሓሶት ሰሚዖም ዝኣመኑ 10% እውን ኣይርኢኾን እዮም ስለዚ ቀልጢፍካ ነቲ ሓሶት ከይፋሕብትን ከይኣተወሉ ከሎ ክትብል ኣለካ ንኣብነት መንግስቲ ኢትዮጵያ ብዛዕባ ኤርትራ ከምዚ ኢሉ ዝብል ብሮይተርስ ወፅእ ዜና ቢቢሲ ካብቲ ቦታቱ ወሲዱ ዜና ቅድሚ ምግባሩ እንታይ ክገብር እዩ ዝፍትን ወይ ኣልጀዚራ ወይ ሲኤንኤን ወይ ካልእ እንታይ ትገብር መንግስቲ ኤርትራ እንታይ ኢሉ ይብል እቶም ድሕርቲ ሮይተርስ መቀዳማይ ዜና ወሲዱ ይሰርሕ እንተሎ ንሱ ምንጭ ናተይ ናይ ኢትዮጵያ መንግስቲ ብዝበሎ መንገዲ ከምዚ ተባሂሉሎ ይብል ማለት እዩ ብሬኪንግ ኒውስ ተባሂሉ እቶም ካልኦት ሚድያታት ንዑ ተቐቢሎም ክምልሱ ከለዉ መንግስቲ ኤርትራ ቀልጢፍ ኣብ ትዊተር ተፅሒፉ እንታይ ይብሉ መንግስቲ ኤርትራ ብተሪር ነፂጎ ሓሶት ክብል ድማ ገሊፁ ይብሉ እጂ እታ ኣርቲክል ዝወፀት ኢትዮጵያ ከዚዛ ኤርትራ ነፂጋቶ ፈርቲ ሓደ ባሕደ ማለት እዩ እንድሕሪ ኤርትራ ትሚኢላ ግን ኢትዮጵያ ናራቲቭ ናታ ነቲ ሜይንስትሪም ሚድያ ዶሚኔት ይገብሮ ክንደይ ካብኣቶም ይኣምንዎ ዝገይርዋኖ በት ኢት ሃዝ ኣን ኢፌክት ስለዚ እዚ ምምላስ ንሕና ከም ሃገር ኣነ ከም ዜጋ ነቲ ከምኡ ዝገብሩ ዘለዉ ዓበ ክብሪ እዩ ዘለኒ
ክቕፅል ድማ ደጋጊምና ንሕፅብ ኣይነው ናይ ፀጋታት ፀገም ከም ዘለዎም እኹል ስታፍ ስለ ዘይብሎም ንነፍሲ ወከፍ ዝወፅ ኣርቲክል ክምልሱ ይክእሉን እዮም ኣትሊስት ግን ብወገን ኣሜሪካ ብሓቂ ንፋዓትዮም እቲ ፓብሊክ ዲፕሎማሲ እውን ምሶም ስለ ዝሰርሕ ከምኡውን እቲ ናይ ኣርቲክል ዝፅሕፉ ሰባት እውን ስለ ዘለዎ ብወገን ኣሜሪካ ሬላቲቭሊ ፅቡቅ ዝኾነ ኦርጋናይዜሽን ናይ ኤርትራውያን ይረአ ኣብ ኣሜሪካ ዝቕመጡ ዜጋታትና ዝገብሩ ኣብ ፖለቲካ ድማ ዓብ ነገር እዩ ካብኡ ንላዕሊ ክግበር ይኽእል ዶ 1000% ምክንያቱ ኣብ ኣሜሪካ ዘለና ዓቕሚ ንበይኑ እዩ ህዝብና ኣብኡ ዝተምሃረ ኮኔክትድ ዝኾነ ዝገይር ይፍለጡ ማራይ ሪሶርስ ኣለና ኣብ ኣሜሪካ ኤርትራውያን ብዓይኒ ሰብ ክሪኦ ከሎ ኤምባሲ ዝገብሮ ዘሎ ዓብ ስራሕ እዩ ግን እቲ ፀጋታት ናትና ድማ ሞር እቲ ህዝብታት ናትና ሞር ክሳተፍ ተጀሚሩ ካብኡ ንላዕሊ እውን ክግበር ይኽእል እዩ በቲ ዝግበር ዘሎ ግን ዓብ ክብሪ ኣለና ኩሉ ግዜ ብሃገር ደረጃ ክትዛረብ ከለካ ካብዚ ዘለዎ ንላዕሊ ክውስኽ ከም ዘለዎ ኢኻ ክትነግር ዘለካ ስለዚ ነዋሕ ኣርቲክል ፅሒፎም ናብ ኤክስፖስት ምግባሮም ኣብ ኤክስፖስት ምግባሮም ድማ ከም ዓብ ነገር እየ ዝርያ ኣብ ፖለቲካ ክትነጥፍ ትደሊ ተኮይንካ ከም ሰብ ኮን ወላ ከም ሃገር ኣብ ኤክስ ኢኻ ክፅሕፍ ዘለካ ምን ፌስቡክ ሲ I really don't understand ማለት ኣይናይ መራሒ ኣብ ፌስቡክ ኢንጌጅ ዝገብር ኣይኮነን መራሕቲ ኣነ ከማና ፌስቡክ ኣይመላለስኒ ኣብ ፖለቲካ ተነጥፍ ተኮይንካ ፌስቡክ ብዙሕ ጥቕሚ ዘለዎ ኣይኮነን ነቶም ዓበይቲ ፖለቲከኛታት ሚን በዓል ዶናልድ ትራምፕ ምምሕዳር ናቶ ፌስቡክ ዝፅሕፍ ይኮን ሜቢ እቲ ስፖክስ ፐርሰን ናቱ ገለ ህልዎ ክኾን እንታይ ክብለኩም ኢለ ኤክስ ኢዝ the platform ካብ ኣሜሪካ ኮይኑ ድማ እቲ ትሩ ሶሻል ዝበሃል ናይ ዶናልድ ትራምፕ ፕላትፎርም እውን ኣሎ ዓበይቲ ዜናታት ናይ ፖለቲካ ኣብ ኤክስ እዮም ሪሊዝ እንትኾኑ ስለዚ ብመንገዲ ኣብ ኤክስ ምፅሓፍ እውን ዓብይ ቦታ እዩ ዘለዎ ማለት እዩ ኤርትራ ሪጀክትስ ኢትዮጵያስ ሬቶሪክ ኦፍ ሶቨሬን ኣክሰስ ኢትዮጵያ ሉላዊ ባሕሪ የድልየኒ ትብሎ ዘላ ኤርትራ ኩሉ ግዜ ከም ትነፅጎን ኣንፃር ዓለማዊ ሕጊ ስለ ዝኾነ ድማ ትነፅጎን ኢትዮጵያ ስለ ትፀላ ኣይኮነትን ኤርትራ ትገብሮ ዝምድናታት ድማ ንሉላውነታ ንሽርክነታ ንረብሓታታን ዝምርኮስ እምበር ምስ ካልእ ተሓዋዊሱ ዝግበር ኣይኮነን ንካልእ ክትቅርቅር ኢላ ትገብሮ ነገር የብላ ኤርትራ እንታይ ብላ ኤርትራ ኢትዮጵያ ሪሌሽንስ supports Ethiopia's legitimate commercial use of ports through negotiated agreements ኢኻ ይህተንደልያ ኢትዮጵያ ባሕርና ክትካረዩ ከፊላ ከም ካልእ ኮመርሻል ክትጥቀመሉ ፀገም የብልናን ኢልካ ክትምልስ ወላይ ትድለዮ መንገዲ ክትከፍተሎም የብልካ ባሕርናን ወደባትናን ክፉት እዩ ንማንም ክትጥቀመሉ ዝኽእል ሉላውነትና እናደፈርካ ግና ይኮንካ ንጥቀመሉ ዊኖ ገንዘብ ክከፍሉ ከም ዘይደልዩ ንኤርትራ ብጥርሑ ገቢቶም ክሕዙ እዮም ዘልዩ ዘለዉ ወላ ብጥርሑ ክትጥቀመሉ ከም ዘይክእሉ ፕሮፌሰር ህዝቅኤል ዝበላ ሓንቲ ግዜ ምፅልኩም እየ ወደብ ከተማዕበል 50 ቢልዮን እዩ ዘድልየካ 50 ቢልዮን የብሉን ኣቢ ወደብ ከማዕበል ኣይክልኒ ሓሶት ይኽእሉ ንካልኦት ኣጀንዳታት ስለ ዝኾነ ባዕሊ መራ ስለ ዝደልዩ ወይ እምበር ወደብ ኣማዕቢሉ ዋጋታት ከጉድል ኣይኮነን ኣጀንዳ ናቱ ስለዚ ኣገን ወደባትና ንካልእ ንክጥቀመሉ ክፉት እዩ ልውላውነትና ደፊርካ ግና ኣይኮንካን ይብል ኣሎ ናይ ኤርትራ ናፅነት ድማ ብቅልፅምና ጥራይ ዘይኮነስ ብድምፅና እውን ዘረጋገፅናዮ ኣብ 93.8 ህዝቢ ኤርትራ ሬፈረንደም ገይሩ ናፅነቱ ዘድመፀን ዝመረፀን ኣብ ልዕሊ ድማ ብዓለም ደረጃ ተቐባልና ዝረኸበ ሃገር እዩ ብዛዕባ መግፈረግ ዘብል የብልካን ብዛዕባ ጉዳይ ናይ ዶባትና ድማ ምስ ኢትዮጵያ ዘከራኽር ዶቡን የብልናን ብቀደም ይነበረናን ነቲ ዝነበረ ሕራኽረኽ ድማ ብበቲ ኮሚሽን ናይ ዶብ ኣብ 2002 ዝተገበረ ሓንሳብ እናሓዋሩን ዝተዓፀው ምዕራፍ እዩ ዘለና ስለዚ ኢትዮጵያ ዝኾነ ዘይበርሃሎም ነገር እንተሎ ኮይኑ እቲ ኣድራሻ ናይቲ ቤት ፍርዲ ፅቡቅ ጌሮም ዝፈልጥዎ ኣብዮም ክረኽቡና ዘለዎ እምበር ካልእ በረንበጣ ዓብ የማንን ፀጋምን ተቐባልነት የብሉን እዮም ዝብሉ ዘለዉ እዚ ፅቡቅ እዩ ኤርትራ ምስቲ ኣብ ሜንስትሪም ሚድያ ትረኽቦ ዘላ ኣቴንሽን ነቲ ደይ መደይሎም ፀያቂቶ ዝገብርዎ ዘለዉ ብድግባእ መንገዲ ትምልሰሉ ምህላዋ ከም ፅቡቅ ነገርን ከም ዓብ ነገርን ኢና ንወስዶ ነቶም ከይደኸሙ ነዚ ነገር እዚ ዝሰርሑን ዝጎዩን ዘለዉ ድማ ወትሩ ምስ ኣመስገናን ምስ ኣኽበርናን ኢና ስለዚ ናይ ኣምባሳደር ብክቡር ኣምባሳደር ብርሃነ ገብረ ሂወትን ንኩሎም ስታፍ ናይ ዩኤስ ኤምባሲ ዓብ ክብሪ ኣለና ካልኦት ኤምባሲታት ድማ ኣሰሮም ስዒቦም ንዝኾነት ይኹን በቲ ሃገር ዝወፅእ ነገር ሸለል ከይበልካ ከይነዓቕካ ቅልጥፍ ኢልካ ሓፋስ መልሲ ምሃብ ልቦና ጥራይና ንብሎ ንቐፅል እንዳ ብልፅግና ከምዚያ ዝኸድዋ ዘለዉ ኢና ንሰምዖም ዘለና ማለት እዩ ይሄ ዘመን ተቀይሯል የማሞኘት የማባበል የመቀለድና የመግዛት ልምምድ የሚበቃበት ታሪክ እዚህ ጋር እንዲሆን አደራ ማለት ፈልጋለሁ። ግብጽ ከኢትዮጵያ ጋር በቀጥታ ፊት ለፊት ተጋፍጣ የመዋጋት ወታደራዊ ጂኦፖለቲካዊና ስትራቴጂካዊ አቅም እንደሌላት ደጋግማ ተረድተዋለች። ይሁን እንጂ የጥፋት እጇ ሁል ጊዜም ረጅም ነው። ፊት ለፊት መጋፈጥ ሲሳናት ያገኘችውን ማንኛውንም አጋጣሚ በመጠቀም የውስጥ አንድነትን የሚፈትኑ አመፀኞችን ማስታጠቅ፣ ማደራጀት፣ ማሰልጠን ከም ትሪቦም ዘለኹም ግብፂ ፊት ንፊት ክትገጥመና ዓቕሚ ስለ ዘይብላ ብካልእ መንገድታት እያ ትመፀና እዮም ዝብሉ ዘለዉ ንፋኖ ዘይሓለፈ ንኦላ ፋኖ እኮ ሓያል እዩ ንኦላ ዘይሓለፈ ሰራዊት ሒዝካሲ
تعالي سبب يبلو دك ختمه دك شخصي تعالي سبب يبلو سبب اني مزدليو نخويهم سبب زقبر زلو ويردونا نخبليهم بري تواقيهم نقر كم سود اللي ما يكون جبت خافليتاتهم سلازلا انت تقبرهم زلا يلا جربت حمام ارتيكل اوتيا بداينا ما يتقبروا زلهم بكل اللي مدك اسالو زلو جبت وين حتى ارتيكل اوتيا توساغي قبل علينا زقبر زلو بفصم كقبلين خلينا نحنا نزنا غرزي شلل كاكنو بلا يكونن كاب حجي حسابكم كتقبروا لكم نحنا እዚ ዝግበር ዘሎ ጉዳይ ዕጉባት ኣይኮናን ዝብል ሓደ ኣርቲክል ኣውፅኦም ኣለዉ so ከም ትሪእዎ ዘለኹም እንታይ ዝብል ኣርቲክል Egypt we will not allow any party to control Nile flows to downstream states ዝኾነ ይኹን ሃገር ነዚ ናይ ናይል ማይ ክቆፃፀረና ኣይነፍቅድና ዝብል ሓውሲ መጠንቀቕታ ኣብቲ ሽግር ከም ዘሎ ፈሊጦም they are just sending another warning towards Abiy Ahmed እዮም ዝብል ዘለዉ Egypt has rejected recent remarks by Ethiopian Prime Minister Ethiopia's Minister of Water and Energy Habtamu over plans to construct additional dams on the Blue Nile and what he described as Ethiopia's ability to control water flows to downstream countries, warning that Cairo will not accept any attempt to unilateral control. So Ethiopia ብዙሕ ካለ ዲጋታት ክትገብር ከም ትኽእል ንሳቶም ነቶም ኢትዮጵያውያን አንጻር ግብፂ ጀጋኒና ንኽብሉ ዝጥቀምሉ ፕሮፓጋንዳ እዩ ግብፂ ድማ ዝኾነ ይኹን ዝግበር ንሕና ስኢና ክንርኢ ኮናን እዮም ዝብሉ ዘለዉ ክገብሩ እዮም ኣይገብሩን ካላርስቲ ኮይኑ እቲ ጉዳይ ኣብ መንጎ እዚኦም ሃገራት እውን ዘሎ ምትፍናን ይቕፅል ምህላዉ ኣገዳሲ ምዕራፍ እዩ so again Abiy Ahmed ምስ መን ፀገም ዘይብሉ ካልእ ብዛዕባ ጉዳይ ናይ ትግራይ እውን ዝበሃል ኣሎ ቅድሚኡ እስከዚያ ስምዑ ዋዛ ዜና ኢትዮጵያ ተሰናኺሉ ክበለ ሕብረት ኤውሮጳ ፀብፂቡ ሕብረት ኤውሮጳ ኣብ ዘውፅኦ ሓድሽ ፀብፃብ ሰብኣዊ መሰላትን ዲሞክራስን ኣብ ዓለም ኣብ ኢትዮጵያ ተጀሚሩ ዝነበረ መስርሕ ምስግጋር ፍትሒ ተዓናቒፉ ከም ዘሎ ኣፍሊጡ እቲ ሕብረት ኣብ ፀብፃቡ ኣብ ሰሜን ኢትዮጵያ ዝርከቡ ሰራዊት ኤርትራ ኣብ ዝተፈላለየ ከባቢታት እቲ ሃገር ዝቕፅል ዘሎ ግጭታት ንኹነታት ሰብኣዊ መሰላት የጋድዶ ከም ዘሎ ገሊጹ መንግስቲ ኢትዮጵያ ንመስርሕ ምስግጋር ፍትሒ ዝኸውን ሃገራዊ ፖሊስን ናይ ስራሕ መደብን እኳ እንተፅደቐ ንትግባር ግን ግቡእ ስጉምቲ ከይተወሰደሉ ደው ኢሉ ከም ዘሎ እቲ ፀብፃብ ይሕብር እዚ ድማ ኣብቲ ሃገር ተሓታትነት ንምስፋንን ነባረ ሰላም ንምምፃእን ዝግበር ፃዕሪ ከም ዘዛሕተለ እዩ ተገሊጹ እቲ ፀብፃብ ብተወሳኺ ኩነታት ሰብኣዊ መሰላትን ዲሞክራስን ኢትዮጵያ ብሰንኪቲ ኣብ ሰሜን ኢትዮጵያ ዝተኻየደ ውግእ ትግባረ ውዕል ሰላም ፕሪቶርያ ከምኡውን ኣብ ክልል ኣምሓራን ዓፋርን ዝካየድ ዘሎ ፅዑቕ ውጋእ ኩሉ ሻዕ ተዓዚብካ ይትኾንካ ዋላ ኣብቲ ናይና ናይ 5 ዓመት ነበረ ጦርነት ተሪእካዮ ምስ ናይ ኢትዮጵያ ሰራዊት ተሓዊሱ ክዋጋእ ከሎ ስኡሉ ተሓዊሱ ኣይኮነን ይዋጋእ ኣብናቶም ፕላን ኢኻ ግዴታ ክትኣቱ ይግባእካ እቶም ሓሊባይ ንግዛዕ ምዛዕቶም ናይ ኤርትራ ጀነራላት እዮም እቲ ፕላን ለውፅዎት ናይ ውግእ ፕላን እቲ ካሊእ ሰራዊት ናብኡ ይለኣል ዋላ እቲ ናይ ኢትዮጵያ ሰራዊት የለካ ዋላ እቲ መከላከያ ናብኡ ኢኻ ትኣቱ እምበይ ካብኡ ጀነራል እየ ሓላፊ እየ ኣዛዚ እየ ክትብል ኣይትኽእል በቃ ኩሉ እግረኛ እዩ ናብኡ ሓደ ግዜ እቶም ኣዘዝቲ ብሙሉኦም በዓል ሻዕብያ ሰራዊት ባይዘው ይጠግስ ኩሉ ኮርስ ኣብ ኣገዳሲ ኩናት ተኣቲኻ ብቅዓት ዘለዎ እዩ ዝመርሕ ናይ ጀነራል ከዋኽብቲ ኣብ ክዳኑ ዘንጠልጠለ ኣይኮነን ዝመርሕ ብቅዓት ዘለዎ እዩ ዝመርሕ whether you like it or not ኤርትራ ሓያላት እዩ ኤርትራ ታሪክ ክቅይር ዝኽእል ኩናት ክገብሩ ዝኽእሉ እዮም ዋላ እኳ እንተዘይደልይዎ እቲ ኩናት ኣይደልይዎን እዮም ኣብ ኤርትራ ብኩናት ስዕርና ኢልካ ምጅሃር ተሪፉ እዩ ኩናት ኣይድለን እዩ ዝበሃል ግን እንተመፅኡ ድማ መን ከም ዝመርሖ ፍሉጥ እዩ ኣብይ ኣሕመድ ይምፃእ ናይ ሱዳን ይምፃእ ናይ ጅቡቲ ይምፃእ ናይ ኬንያ ይምፃእ ናይ ጅን ዕፍሪት ይምፃእ ኤርትራውያን ጀነራላት ተለዉ ክንድናትኩም ክዳውንቲ የብሎምን ነቲ ኩናት ዝፈልጥዎን ዝመርሖን ግን ኤርትራውያን እዮም so this is a fact ፈቲኻ ፀሊኻ እቲ ዘሎ ኩንነት እዚ እዩ ኢትዮጵያ ጀነራላቱ ውሒዶም ኣይኮኑን ኣበባ ታደሰ ወላ ጁላ ስለዚ ዋሕድዎ ኣይኮኑን ኤርትራን ወዲ ሓሊባይዶ ወላ ገለ ዝሓቱ ስለዘድምዑ ስለዝኽእሉ መጀመኑ እኮ ናይ ትግራይ ኩናት ተጀሚሩ it's the same story እዚ እጂ ፅምደው ኩናት ተጀሚሩ ኤርትራውያን እዮም ክመርሕዎ ኣብ ኤርትራ ኮይኖም እዮም ክመርሑ ኣበይ ኮይኖም ካልእ ኣርስቲ ግን ኩናት ዝመርሑ ኤርትራውያን እዮም ካልእ ዳመን ክመርሑ ጻድካ anyway long story short እቲ ጅግንነትን በልሕና ኤርትራውያን ጀነራላት ወላ ብፀላእቲ ዝእመነሉ ኣብ ዝተፈላለየ ግዜ ኩሉ ሰብ ይዝምረሉ የስ ድሕሪኡ ተገምጢሎም ከምዚ ኣንጻሮም ክዛረቡ ክእሉ እዮም ግን ኣብታ ወሳኒት መድረኽ ተደለይቲ ንሶም እዮም ኣብይ ኣሕመድ ኣብታ ወሳኒት ግዜ ንሱን ጀነራላቱን ኣብ ርእሲ እቲ ዓብዪ ኣብ እግሪ ናይቲ ፕሬዚደንት ኤርትራ እቶም ጀነራላቱ ድማ መንፀፍ ናይቶም ጀነራላት ናይ ኤርትራ ኮይኖም እዮም ዝኸዱ ነይሮም ኤርትራውያን ካባን ትሕትና ስለ ዘለዎ ማዕረ ኮይና ኢና ንኸይድ ነርና ዝብሉ ማዕረ ዝበሃል እውን ኣይነበረን እዩ ዝበሃል ማዕረ ዝበሃል ኣብቲ ኩናት ኣይነበረን ኤርትራውያን እዮም ዝገብርዎ ነይሮም እቲ መርሕነት ንዘሎ ተዓዊተ ኢሉ ዝጀሃረሉ ዘሎ ኤርትራውያን ዝገበርዎ እዩ ርእሲ እዩ እግሪ ክንደይ ከይዲ ኣይኮነ ርእሲ ዝውስን
رست عيت خيني خنا بلا ما خد خيد مبر اقدر انا بكل خي يمان تخيت تلكا يمان خيت صقام كي تلكا صقام خي رئيس ازز نابي قسكات خي ساتو مغريوم ኤርትራግን ርእስ ነይራ ማለት እዩ እጁን ርእሱ ስለ ዝኾነ እኮ ይዘርከበ ናብ ኤርትራ ገጹ ከይዱ ዝምህለል ዘሎ ኤርትራን ብዝበለቶ ድማ መወዳእቱ ዝኸውን ሚን ታሪክ እኮ እዩ እዚ ወየዳ ንሕና ንደልዮ ካልእ ስለ ዝኾነ እምበር እዚ እኮ ነብሱ ዝኻለ ጅግንነት እኮ እዩ እዚ እንታይ ግን እቲ ናይ ውግን ወረ ውግን ስለ ኤርትራዊ ስለ ዘዳኸምዎ ናብ ቁጠባ ክንከይድ ስለ እንደል ናብ ሂወትና ክንከይድ ስለ እንደል እምበር እዚ እኮ ንባዕሉ ነብሱ ዝኻለ ጅግንነት እዩ زي اللي جقنا تبع عدواس عرنا لهم كانوا يفكروا زلوا زي اللي دير لما تبع عدواس إني 230 240 عام زقات ما تاريخي they don't have anything to show for قولوا كنا دو جقنا دجلس بلو حساتي إيرترا ما تمالت مال أبزو خدت تراي عود anyway إيرترا معرتي زلنا عوتات نجهروا لنا جرس زي كونه it's a different story تقارون كالوت تقاوم تحيلتات انقد تسمم معدراي زي كونس تسرعات والمستزفرو سوعي الكخبري يمزبلو زلو مسكزاء هزبو بزوح ما أزن زلو نايكوينات قنبارات زخفت سرعات كسرر ويكختصل زغل اللو عدل صلموت حدا من قصدي أبوزوح قنبارات بحدا وان كواقا انكلو نايم إلاين نايم مرحن عاقمو خمسنا كمنا مفلاتو زي شقر يكونن وكي شررينا ببوزوح ملكعاتو مدخام نايم وقع عاقم سراويت من قصد زحبري فتصامة شررينا ناي بريتوريا وعل مسراز تراي زي كونه لمسأل هلاو نايتي أو أديس آبا زلو سرعات أو عبينا مهلاون زي مهلاون فتنا زعات هولو ناي تاريخ نعرافي نا بريتوريان ملس أنا كوا أقدمون نجيركم نيري وعلش تشوتو يزبال نمزكارو زاكل أتي كندو أنا تحسم زغون هزب تقراي كم قليلو خقلب انت جميرو اتا بريتوريا تبلت أبا زي بالله تشوتو كابتا صندوق أوزي كاتوت فلو أخل وعل بريتوريان هزب تقراي ملكات وعل كنا السخن ببارغوت همرن أبين سرح المغنيات انتاي سلازنا بتحك أنيا مدام دم تحت متس وعل بريتوريا يلن شو تتربي أمنا يا حقرا وزمدنا ناي مكلخال استراتيجي قومونا وقرا وحقي حدا هقرام لعليو زقاطم ناي دحنت سنتن نصنح قداي كم زاتري وازل لهم زانا حدي اطمدو انا كا بزح سب كريايه دليان يرغن حدا غزي زي كون نجر سل نقبر بزح سبع رايان ذا فيديو زيا نا بزح نجر كتبزح حلوا بهدمونا لاتكم كيتكم شير قبروا كبيت زخونه ملخت زلوايا كورس كبد بلا ملخت سل زخونه نخلو سب ايزلي دسك بلو زخلاي مثلا نسكد فخص بلا ارستات كنسجر كنفتنينا بكذا لنكنه حدا خلت صبغ زبلا زيناتات كبعدر يلهم ترانسميشن ولا ستري ودلو ترانسميشن لايني اجي كم زين تاور كم مشت تاور አለዋና ምስትመላገል ማለት በስመራዝ መጻለፍ ካዲ ሳብስቴሽን ዝባልታ እዚ ሳብስቴሽን እጂ ካብዚ ናው ኮኔክትድ ሆም መስመራት በማዕረፍ ለዚህ እንድከላከል እንደዚህ አይታ ይባለው ዝትሪዋ ዘለዎም ፕሮጀክት ኣፍቲ ናይ መመንጨው ፀዓት ኣብ ደቀም ሓሬት ሃኒፁ ዘሎ ببنك ልምዓት ኣፍሪካ ፋንድ ዝኾነ ናይ 50 ሚሊዮን ፕሮጀክት ዝተባሃለ እዩ ናብ መወዳእታ ገፁ ይኸይድ ከም ዘሎ ቋብ ዝበፅሐ ጥራይና ንብል እዚ ኣዝዩ ኣገዳሲ ፕሮጀክት እዩ ምክንያቱ ብዘይ ፀዓት ቁጠባ ዝበሃል የለን ስለ ዝበሃል ብፍላይ ድማ ተተካእ ፀዓት ወይ እውን እዚ ናይ ሶላር ኤነርጂ ንኤርትራ ሱር መሰረታዊ ለውጢ ከምፃላ ዝኽእል እዩ the more we build this ከምዚ ብዙሕ ክንገብር ተኽኢልና ዝያዳ እቲ ናፅነትና ወይ እውን ሉዓላውነትና ክረጋገፅ ዝኽእል በዚ እዩ ነዳዲ የብልናን ተለና ብሕጂ ጋዝ ተለና ብሕጂ ክረ ኣነኳ ዘለና ኮይኑ ይትስምዓኒ ግን ስምዒትን ኩንነትን ንበይኒ ወላ እንተለና እውን ንክተውፅኡ ዓመታት ስለ ዝወስድ ፀሓይ ግን ናይ ወትሩ ግዜ ዘላትና ሃብቲ እያ ተርዲኹም ለዎም ፀሓይሲ ኣብ ኩሉ እዩ ዘለና ስለዚ ብከምኡ መንገዲ ብግለሰብ ይኹን ብሃገር ደረጃ ኣብዚ ናይ ተተካእ ፀዓት ዝግበር ባንኪ ልምዓት ኣፍሪካ ድማ ዝገበሮ እቲ ፕሮጀክት ተወዲዩ ናብ ስራሕ ክኣቱ ተስፋ ንገብር ካልኦት ፕሮጀክታት ምፋን ክገብር ምዃኑ ተስፋ ንገብር ኣይሆፕ ኣብቲ ፕሮጀክታት እዚኦም ዝሰርሑ ዘለዉ ናይ ኤርትራ ካምፓኒታት እውን ስለ ዘለዉ ንሳቶም ኣብዚ ኣፍሪካ ብዙሓት ኣብዚ ናይ ኤነርጂ ዝተፈላለየ ዓይነት ኤነርጂ ናይ ኮል ኤነርጂ ናይ ግሪን ኤነርጂ ናይ ካልእ ኤነርጂ ዝሰርሑ ብዙሓት ካምፓኒታት ከም ዘለዉ ርኢ ኣለኹ ሰሚዐ ኣለኹ ኣትሊስት ንሳቶም ድማ ክሳተፍሉ ዝኽእሉ ዕድል ክፍጠር ናይ ወትሪ ትምኒትና እዩ مبلع مبلعو زب عدنا يبلعيو وزب هالزربا كوازلو معناتو تجنزب سي فاندت مهانو كابزي ترفه بقعات إيرتراويان مالتي تراسب ديكونه بقعات إيرتراويان أتيوم نت بروجكت هاجراو نت تسمعيوان بزبالة من قدو كسر حلو زخون من قدو مفتارونا قداسي
we need to support each other ከምዞም እስራኤላውያን ገንዘቦም ካብ ሓደ ናብ ተኻልእ ጥራይ ከሰጋግርዎ ዝመርፁ ሰርኩሌት ገብርቲ ገንዘቦም ኣብቲ ውሽጦም that's why ድማ ዝኾነ ሰርኩሌሽን ናይቲ ገንዘብ ናይ አይሁድ ዝነውሐ ይዝበሃል ኣብ ጸለምቲ ኣብ ሓፂር ግዜ ገንዘብ ናብ ካልእ ሕብረተሰብ ዝሰግር እስራኤላውያን ግን ነቲ ገንዘብ ኣብ ውሽጦም ጠበቃ ናቶም እስራኤላዊ ሓኪም ናቶም እስራኤላዊ ኣካውንታንት ናቶም እስራኤላዊ ሰፕላየር ናቶም እስራኤላዊ ከም ኮይኑ ኣብ ውሽጦም ብምትእምማን ስለ ዝኸዱ ትካላቶም እውን ቀልጢፉ እዩ ዝዓቢ ተደጋጊፍካ ክትከይድ ከለኻ ማለት እዩ so ነግረ መንገዳይ we are so happy to be part of this program and every Eritreans here they are come to cheer you we are part of this program I have called my entire community living in Kampala to you know ኣብ ካምፓላ ሃንደበት የዝብለኩም ተዓዲመ ሃንደበት last minute ደምጌ መጽ ኣብ ተዓዲ ኣብዛ ኢቨንት እዚያ ምስታፈይ ግን ስስማዓን ሓጎስ ክገልጸልኩም አይክልኒ ዞም ቆልዑት ሪዎም ዘለኹም ምናልባት ካል ቪዲዮ ኮስ ያነ ቴሌፎን ይስኢል ኣለኹ ግዜ እንተረኺ በዚ ኣጋጣሚ ሕልፍ ክብል ከለኹ ስለ ዝረኸብኩ ዛ ቪዲዮ ሼር ዝገብራ ዘለኹ እዞም ቆልዑሲ ዝገብርዎ ዝነበሩ ሳዕስዒትን ገለን I'm really blown ናይ ብሓቂ የተሓጉሰ እቲ ጽቡቕ ነገር ሓውና መትከልን በዓልቲ ቤቱ ያነትን ብሓደ ዝገበርዎ እቲ ኢቨንት ከምዚ giving back ሓንታ ዓዲሲ ሰናይ ነገር ተገራትልካሲ ናብቶም ዕድል ዘይብሎም ሰባት ብዓቕምኻ መሃብ ዓብዪ ስራሕ እዩ ነቲ ምስሊ ናይ ኤርትራውያን ኢሜጅ ናይ ኤርትራውያን ኣብ ኡጋንዳ ኣብ ኣእምሮ ልቢ ናይ ኡጋንዳውያን ንምቕያር ኣይኖም ኣብዚ ፅርግያታት ክንቀሳቐስ ከለኹ ብጣዕሚ ብዙሕ ሰብ እዩ ዘሎ ብዛ ዓዲ ሕጂ ብከምዚ ብዝሒ መትካላት ገይርዎ ዘሎ እንተሪኢኻ ቀንኢ ክስምዖ ይኽእል እቲ ካልእ ሕብረተሰብ ጥንቃቐ የድልዮ እዩ ክኾኑ ይኽእሉ እዮም ሕማቕ ክስምዖ ምኽእል እዩ so እዚ ከጋጠመ ከሎ ጽኢልካ ገንዘብ ረኺብካ ንጅባኻ ምኽባት ራይደ ኮነ ኣብቲ ሕብረተሰብ you have to give back እቲ ሕብረተሰብ ሲ ኣካል ናቱ ምዃንካ ቃንዛታት ናቱን ፀገማት ናቱን እቲ መንግስቲ ክበፅሖ ዘይክእል ነገራት ብዓቕምኻ ብንእሽተይ ዓቕምኻ ንሓደ ግዜ እቲ ብዙሕ ገንዘብ ትባ ኣይኮነን ንመንግስቲ ከይድካ 50,000 ክትበ ትኽእል ኢኻ ብ5,000 ግን ንህፃናት ተጌርካ ህዝቢ ነቶም ህፃናት ትገብሮ ዘለዎ ዝያዳ ደስ ብሎ ክልተ ዓይነት ኢሜጅ ቢልዲንግ እዩ ዘሎ እቲ ሓደ ኣብቲ ላዕለዋይ ፖለቲካ ኣብቲ ላዕለዋይ ኤሸሎን ኣብቲ ላዕለዋይ ደረጃ ናይ ቁጠባ ሎቢ ክትገብር ኣለካ ንናትካ ኣብ ካልእ ርእሲ ብዛዕባ ክዛረበ እቲ ካልኣይ ድማ ነቲ vulnerable ተጎዲኡ ዘሎ ካልእ ሕብረተሰብ ብንእሽተይ ክፋል ናይ ቁጠባ ክትሕግዞ ክትክእል ከለኻ እቲ ታሕተዋይ ዝበዝሕ ህዝቢ ነዚ ፅቡቕ ነገር ዝርኢ ነዚ ፅቡቕ ዚ ነገር ብምርኣይ ኤርትራውያን ስራሕ ይፈጥሩና ኣለዉ ጥራይ ደይኮኑሲ ቃንዛና ይስምዖም እዩ ነቲ ድኹም ጎንና ነቲ ዕድላ ዘይረኸበ ንእሽተይ ህፃናትና ዝገብርዎ ሰናይ ነገር ዓበ ነገር እዩ ኢሎም ኣብ ልዕሊኻ ጽቡቕ ሓሳብ ከም ዘለዎም ትገብር ስለዚ መትከልን ያነትን ዝገበርዎ ናይ ብሓቂ ዓብ ስራሕ እዩ ኩልኹም ኣብ ኡጋንዳ ዘለኹም ኣመስግንዎ ኩልኻትኩም ንነፍሲ ወከፍኩም ዘገድስ ስለ ዝኾነ ንነፍሲ ወከፍኩም ከም ሰማዕኮ ድማ ኣብቲ ሚድያታት ናቶም እውን ተቓሊሑ እቲ ዘገር ይብሉ ኣለዉ ስለዚ ከምዚ ዓይነት ስራሕ ንሳቶም ንፅቡቕ ነገር ንፅድቂ ኢሎም ገይሮም ምኾኑ ይኽእሉ እዮም እቲ ውፅኢት ናቱ ግን ንኤርትራውያን ኣፀቢቑ ኣገዳሲ እዩ ስለዚ ኣብ ዝረኸብኩሞ እቶም ትምርቑ መርቕዎም እቶም ኣብ ካልእ ክትረኽቦም ትኽእሉ ድማ ሰፖርት ግበሮም because this gonna serve you ንዓኻትኩም ንኩላኻትኩም እውን ሰርቪስ ዝገብር እዩ በዚ መንገዲ ድማ ክንሪኦ ዘለና ኢና ነፍሲ ወከፍ ሰብ ዝገብሮ ንሕብረተሰብ ኣብ ላዕለዋይ ደረጃ እውን ይሕግዞ እዩ ኣብ ናይ ሴም ቻነል ኣላትኩም ከትኩም ረእይዋ እዚኣ ኣነ ናይ ብሓቂ was one of the really special program ኣነ ድማ ከም ዕድለኛ ዝቆፅራ ነግረ መንገደይ ነዚ ኩነታት እዚ ኣብዚ ክሳተፍ ምኻለይ ናይ ብሓቂ ልብኻ ዝትንክፍ ስምዒታትካ ዝትንክፍ program ነይሩ I think ብፅቡቅ ቀዲሖም ይህልው እዮም ኣብኡ they probably gonna do something ፅቡቅ ገይሮም የምፅዎ ኾኑ ማነስ ከም ተሳታፊ የርእየ ነይረ እምበር ክቐዲ ኢለ ኣይኮንኩን ከይደ ደስ ምበለኒ ግን ደምግየ ስለ ዝመፃኹ I didn't have the opportunity ንዑ ክገብር with that መዝያ መደበይ ኩዴ ላይክ ምግባር ሼር ምግባር ርእቶኹምን ሓሳብኩምን ኣብ ታሕቲ ከገጥፈልኩም እየ thank you ንኩሎም ፅቡቅ ዝገበሩ ምትብባዕ ኣይትሕመቑ سوعد زيخ بالتلات بالبلدي بلوت عليك السويت عمت تلات بالبلدي بلوت بعدي راي زيخ بالتلات عليك بلوت تقعلك تقع عطاني عليك بلوت كلمة عزيعك بتلات حول لي بلوت حول على اللي بلوت